يقال الله بحلله جبنا جبنا ولدو وصاي ثلاث عيدو يقال الله بحلله جبنا جبنا ولدو وصاي ثلاث عيدو ورصينا يضحكي كمين الهجوم وقعت يا يتخذ التفاتوتا كمين الهجوم صحي بركي رفرف كايور ساتات تسعكي يكارن السماع القموكي الفرشد ورصينا يضحكي يقال الله بحلله جنا جنا وصاي ثلاث عيدو يقال انت زحلله جنا جنا ولدو وصاي ثلاث عيدو كمان يبوكو جملة فكتني مستحر وصكلو نخلي كمان يبوكو جملة جمشي تبرك على العجل كمين الرخيم عراربو حانك خيم أبتام الصاببو كمين الرخيم وقوتو سراوي تملك خيم كتو النسو خاريات سيدي بمحمتو كارتيري تريا خيبكو زبارتو يقال الله لحللو جنا جنا والدو وصاي ثلاث عيدو يقال انت زحللو جنا جنا والدو وصاي ثلاث عيدو نسي سيدس بلق الجرار كلاشين كاتكان خمكرار كمين يروح جنب الكليتي كلاشين كاتكان زارتي كمين يروح جملة خوتا مريت كتبرها بحال خلتا كمين يروح جملة رهنطو برين كحال خارب كتنا صدقو جملة تقدقو عيد دبك صدقو جملة تقدقو عيد دبك صدقو فعل مهانة فعل قبيل فعل سريدة فعل هبودة أنا بصخرة أنا بسميرة عدي إريترا درماس وليدة درماس وليدة سلام تخاتلتنا إذا channel كما يتخونوا تصبوك تكونوا ناي وترو تمنيتنايو لومون كم وترو عاقاتكم يحقوسيو زبلنايو نزوم جاقانو دكيرنا ودادرتي نعم نخنا مقوسيلنا أبلايف وددر انديزالو بغاتا كنا محلالفو ويكاتا كومنتاري كبيلة كون نايتز قبرو زلو فيديو مالتيو مجمريا انقوانا ابزي لايف شو بسلام مساهم لكم يدالي نقول لهم ابزي اوانزيا التوددر 78 كيلومتر اندي تريف وزلو هجراويت كانتا تودادرتنا نادما ابتي جروب كم زلو كلتا جلن يم زلو حج اوريدي متقعتات يجمرالو بتخوين بتجن درو بوغاتشا متقعت غيرلو بوغاتشا متقعت غيرلو مثلا ناي سلوفينيا متقعتنا بوغاتشا دما تزحيلك هون كم زغل هجراويت غانتانا جن كم وترو ابتي وددر كم زلا يري ኣለኹ بتخكل أبت وددر كسع كندي لو تكبتيهم ويون انتاي وتسيد كمتيهم كالا رسنديك خون قد مخلوقن نتمدب نوح كيلومترات ونتريف وصل زلو هذا بحاجة نعو ريبورت كباكمي أبديت نابكم كخيدي كاتاك على فوق عن channel عبد سكاس لز فترة لي انبار نقرا من قدنا ونكال زيناتات طبعا عالم زلو ريبورت ناقبركو خيدي حدش في التعامي فولي في التعامي كون كل ذا ما كنقراكم كيف الدنيا بوغاتشا أتعو
درو كيدو خب زلو يزنقر زلو يرى له بوغاتشا let me hear group start. So بوغاتشا أتكعيو خيدو كم زلو نستوسنا أبغابة انديها وي زلو كركبو ديما يركبون تنهيلنا كنرينا جن تي كم وترو وروي نايز كم زعينة وددر بفلاي دما أبغو بوتات كهرم زغل تي ستار نايزي بشكلتاني عالمنا زلو ناي تور دي فرانس دما بج استشلمي بوغاتشا هجون برتو متكعتا كايدو اب 7 كيلومتر جي 7 شوعات تريفو مالو كيدلو هاغراوي جانتانا غنا بت جروب كم زنبرت يتذكر زخونه كله خلو امونغو ابديت كبكم كفتني نتي صوتا غن بقتا نابخم كمصو اي كلني اي فقدننيو ጎን ናቱ ግን ኣብዚ ቻነል ላይ ካብቲ መፁ ሓደ ሓበሬታ ካልእ ዜናታት ምስ ግዜ ዝኸይድ ብፍላይ ብዓለም ደረጃ ከምኡውን ንዞባና ዝምልከት ሓደ ሓደ ኣርስቲ ክፍትኔ ኣብ መንጎ እናቆረፅኩ ድማ ነቲ ውድድር ሪፖርት እናገበርክልኩም ክኸይድ እየ መጀመርያ ግን ነዛ ደርፊ እናሰማዕኩም ነቶም ላይፍ ዘለኹም ኮሜንት ናትኩም ሸር ክገብር ክፍትኔ ቅድሚ መጀመርያ عطينا نبولتي نعوني ملايس ترانا خد حدا نعنا ما نسي كتب لسي نعونا يقولوا بلسن عكاتن كتبرو يا أخلك قدام تملس نبيتك أبون خازل روح أوف حوخا ما دنك قرب مصاط نغزخا دكوا قراريبات صفل لدخا قنصاب النفاق يا أخلنا بكا يا كل أغلي قرات موت وخصواس بالحق عشا حد نام نقصاص لو بيدو اللو فتحي كابدبنا للزب نهو قاب فقري نعم درارب نعونا يعدي عدينا نبولتي نعوني مليس ترانا خد حدا نعنا ما نسي كتب لسي نعونا يقولوا بلسي. Hi there. So today let me talk about Pan-African content creation in Africa, which is very much under attack. So about 3-4 ናይሎሚ ዜና ከለ ካብቲ ክሪዮ ደልየ ዘለኹ ወላ እውን ነዚ ሕጂ ምዝ ሕጂ ንገብሮ ዘለና መደብ እውን ሳነይ ጎን ናይቲ ንሪዮ ዘለና ሓበሬታ ክበኩም ክፍትነ ፀወታ እናረኣኹ ኣብዚ እዋን እዚ ኣብ ሚድያ ብፍላይ ናይ ኣፍሪካ ሚድያ ፓን ኣፍሪካንስስ ሚድያ ብወገን ኣሜሪካ ብርቱዕ ሴንሰርሽፕ ተፈኒዩ ከም ዘሎ ዝተፈላለየ ሪፖርት ይመፅእ ኣሎ ሓደ ካብቶም ብመንገዲ ናይ ኣሜሪካ ሴንሰርሽፕ ኣጋጢሞ ዘሎ እዚ ኣፍሪካን ስትሪም ዝበሃል ዝነበረ ብፍላይ በዓል ኢንስታግራም ኣብ ቲክቶክ ውሩይ ዝነበረ ሓፀርቲ ቪድዮታት ናይ መራሕቲ ናይ ኣፍሪካ ናይ ካልኦት እናምፅእ ብዙሕ ንህዝቢ ዝምህር ሓበሬታ ዝገብሩ ዝነበሩ ቪድዮታት ናቶም እቲ ቻነል እቲ ከም ዝተዓፀወ እዩ ዝንገር ዘሎ ስለዚ እቲ ኣብዚ ነምፅኣልኩም ቪድዮታት ከምዚ ዓይነት ቪድዮታት ደምፁ ዝነበሩ እዮም ንሳቶም ሴንሰርሽፕ ኮይኖም ከም ዘሎ ናይ ብሓቂ ንሓዝን ከምኡ ክኸውን ድሌትና ኣይነበረን ግን ድሌት ናይ ማንም ሰብ እውን ኣይነበረን ግን ኣብዚኣ ሓንቲ ዘረባ ክዛረቡ ከሎ ናይ ፕሬዚደንት ኢሳያስ ቆሪፆም ብዙሕ ዘምፅኡ ዝነበሩ ቻነል እውን እዮም ስለዚ ኣብዚኣ ሓንቲ ዘረባ ክዛረቡ ሰሚዐዮም ነይረ ንሳ ድማ ንምንታይ ከም ዝኾነ ክርዳእኩም you see the kind of stories they talk about. They will never talk about positive stories. You will never find a positive story on Africa like Tanzania launches their electoral themselves now. For example, if you BBC, they actually have a bureau, a huge office in Nigeria. ኣብዚ ሕጂ እንታይ ዝብል ሪፖርት ገይሮም ኣለው ኣብ በዓል ዴይሊ ሜል ድዩ ቢቢሲ ድዩ ዶይቸ ቬለ ድዩ ገለ ክትርኢ ከለካ ኣፍሪካውያን ሪፖርት ዝገበርዋ እዚኣ ብዛዕባ ኣፍሪካ ሲ ውግእ ከም ዘሎ ሽግር ከም ዘሎ ሕማም ከም ዘሎ ባልዕ ከም ዘሎ ጥራዮም ሪፖርት ዝገብሩ ኣፍሪካ ትምዕብላላ ኣፍሪካ ትግስግሳላ ህዝቢ ኣፍሪካ መራሕቲ ኣፍሪካ ይነቅሑ ኣለው መንእሰይ ናይ ኣፍሪካ ናብቲ ጉዳይቲ ይጥምት ኣሎ ነቲ ዝግበረሉ ዘሎ ፀገም ክርኢ ጀሚሩ ኣሎ ዝብል ሓበሬታ ግን ከምፁ ይፍትኑን እዮም ዝብሉ ዘለው ስለዚ ንሕና ድማ ሓንቲ ካብዚኣ ሓንቲ ብዚኣ ኣላ እንተ ኣምፂኦማ ከሪአኩም እየ እንታይ ዓይነት ሚድያ ዩቱብ እንታይ ክትርኢ ከም ዝደልየካ ኣብዚ ኣነስ ሰሚዐ ኣይፈልጥን እየ ነይረ Find a positive story on Africa like Tanzania launches their electric train on any of those media. They never want to show the world that Africa is not a poor country that is still living in the forests. They don't want to let the world know that we have electric trains just like they do. They don't want to talk about that. They only talk about things, negative stories. There's floods. The floods sweeping it's huge. It's bigger than COVID. They talk negative. You install the browser so that Africans can only watch comedy and enjoy comedy. Why? So እንታይ ዝብል ሓበሬታ እስከ ሼር ገይሮም
يوتيوب سي نمجمريا كفت أبيلك أفريقيا أو هين كان تخفيت كايوس انتاير يكاس كيلوم مجمريا كوميدين موسيقى انترايزر يكان أفريقيا ويان تخينو نا أفريقيا ويان يوتيوب سي كوميدي كومدما موسيقى وي فيلم تراي كتريز دليكا نزخان تايو حزب أفريقيا بوليتيكاو نكحز اللو بفلا يدما نتمعربا وعالم ملكت حتى تزخل نتحبريتا نسوم زخدو زلو دبل تشيك زقبر وي ونعو سلمنتاي كم زخين إلهم نزاربوت حسوتاسي نفسب كم صو كم زيد اللي إذا خا تزعبي channelات ناي أفريقيا مبزحتو ناي كوميدي شو ناي كالي ناي موسيقى نكحت ناي منسيات كبل زي كل كم زخوني حجي زي channel زتعطي زلو زبهال زلو ولا وندي أنتوني بلينكن كم استروحن نسودما راشيا يا فاند تجبر زلا بمبال كعصو كم زمرتو سلازي انتاينا نبالنا نرد لنا بزوح شانلاتنا افريكا اتاك يقبر لهم كم زلون نحنا دما استوعلنا كنكيد كم زلنا هذا كابتي ابزوان زي ازارا بنا خونه زخي زلو نغرا منغدي ابديت كبكم يغن هاغراويت غانتانا ابتقدمي تريا يلغون كتمصخلا ابديت كبكم كفتني ابزي شانل ناتي تكتاتلو زلهم سبات بزوح غزي مهار زخونه اگداسن زلو نتي نالبات فيديو نشتي خافت فيديو كفيت كام زراو كابز قد فوقا نويها غير زلخو انتاي كبلكم يدلي نابزي channelنا نمصالكم حبريتا مبزحت غزي بزح سب كفلطو زيد اللي بفلاي دما افريقيا او كنك حلو زيد اللي وارستاتيو سلمتاي افريقيا او بزري ارسزن دحرنا قيحو انتاي كغبريو حتوتات كحتت كجمريو سلمتاي كم زخوين كبل كجمريو سلمتاي نابزي غص يخياد الله كبل كجمريو نسو دما نبعلو هذا ملسنا يزح توتات دما نتزلو جباب مزمزة نتزجبر زلو سركي نتزجبر زلو عمز تقبله كل نيتمنسي that's why أفريقيا موسيقى كوميدي كله نجارات راين خنرز دليونا زلو زكبل كله نايرترا موسيقى أو سرهات فيلمتات حماق يبلي اللهون جن معريو دما نتزلو هذا جزية دما أبناء أفريقيا أو نتايتري تحت حتى مبلع نحت حتى مبعاس نحت حتى متشفشف زيادة نسو يقوله أكندي انتاي زبل زربالو أب بدحر مقارجة خوينو زبأسك كازلو نسخانات هرارم كاخلا خادمة نتساقاتات كازقو حقو حزلو نعيخا خط مزلكا مخنياتو كل التحوات تتبايسو من يزخسد تبي معدو سرق زل زنبري 70 استباسلو ما أدي فتر اللي كواز بحال سلازي نحات حدنا كنت هرارم نحات حدنا كنو وغاقع تي ساقاتاتنا ناتنا تسلواناتنا نحسس يخيد كالي حجة حانت فيديو كريكمي نايلومي قرب فغص زبالي أرسات كريك فتنية حانت كابزياتم دما زيارة يعجي Over 120 nations call this country their top trading partner. Whether you like China or not, there is no denying the impact that they have on the world. So the big question today is, what is China really like in 2024? To help us answer that question, I've traveled to Western China, one of the most incredible cities in the world. It's been upgraded to municipal status, which means it is home to more than 35 million people, making it the most populated city in the world. Welcome to Chongqing. And some of the most incredible እዚኣ ጓል ስለምንታይ የምፅልኩም ዘለኹ ብዙሕ ግዜ ኣብዚ እዋን እዛ ሚድያ እንታይ ዝበሃል እዩ ዘሎ ቻይና ሕማቕ ኣላ ናይ ቻይና ፅቡቕ ነገር ክትገልፅ የብልካን ቻይና ተንቆልቁላላ ትወድቃላ ትጠፍኣላ ዝብል ሓበሬታ ከተምፅእ ዩቱብ ዝደልየካ እዚ ከዓ ከምቲ ናይ ስትራቴጂ ናይ ኣሜሪካ እዩ ከምኡ እንድሕር ኢልካ ድማ እቲ ቪድዮታት ናትካ ቫይራል ክኸይድ ይኽእል ከምኡ እንትክትብል ተዘይትኽእል ኮይንካ ድማ እቲ ቻነል እውን ሓደጋ ክኸውን ክቃላዕ ይኽእል ንሕና ግን ፍርሂ ብምሻጥ ወይ እውን ዘየለ ነገራት ነቲ ፕሮፓጋንዳ ነቲ ረብሓ ኢልካ ብምግባር ክትረኽቦ ትኽእል ፀጋ የለን ኣነ بفلوي ناي تشاينا تيفيزو سلو زخونكو يكونكون وي ناي كالي سلو زخونكو يكونكون انتا يزدل لابزي تخكلنيا حبريتا كاب تخكلنيا ترى سبات مينستري ميديا عشيقو صراريقو أصبابيقو زمتعلنا ميديا دي كونسي نحنا انتاي ترينا يو زيادة نحبرة سبنا نماني ساياتنا خطوق مزغل زبل عرستي زيادة بيزي زقابرني سلامتاي ارترا بيد الرجال لا نمان تتقتلت من سينا نمان كم رول موديل انتوسلي زيادة خطوق مزغل سلازي ቻይና ቅድሚ ዝተወሰነ ዓመታት ድኻ ሃገር ዝነበረ እዩ ስለዚ እንታይ ስለ ዝገበሩ እዮም ቻይና ንቅድሚት ክመፁ ኢሎም ካብኦም ከንታይ ክንመሃር ንኽእል እንታይ ሕማቕ ነገር ኣለዎ እንታይ ፅቡቕ ነገር ኣለዎም
ነዚ ድማ ሚድያ ናይ ቻይና ወይ እውን መንግስቲ ናይ ቻይና ክረኣየሉ ዝደሊ ፀፅብቑ እንተረኣኹኹም ትርጉም የብሉን ተራ ሰባት ኣብኡ ከይዶም ዝገብርዎ ሪፖርት ተራ ሰባት ክነሶም ግን ነቅሓት ዘለዎም ፍልጠት ዘለዎም ኣገዳሲ ሓበሬታ ክቡና ከለዉ ካብኣቶም ወሲድና ኣክንድቲ ፕሮፓጋንዳ ሚድያ ሓንጎልና ኣዚሩ ናቱ መጋበርያ ክገብረና ዝደሊ ንሕና ክጠቕመና ዝኽእል ሓበሬታ ወሲድና ብዛዕባ ዓለም ኣጠማምታናትና ቼክ እንተገበርና ዝበለፀ ኮይኑ ስለ ዝስማዓኒ እዩ I hope ብዙሓት ኣብዚ ቻነለይ ድማ ምዛ ኣተሓሳስባ እዚ ትሰማምዑ ኢኹም ስለዚ እዛ ጓል ሕጂ እንታይ ከተርኢ ክትፍትን እያ ክሳዕ ክንደይ እቲ ቻይና ዝበሃል ተራ ከተማ ተዓበይቲ ከተማታት ዘይኮነ ተራ ከተማታት ናይ ቻይና እንታይ ከም ዝመስል ትሕቲ ቅርፅናቱ ከመይ ዝመሰለ ሂወት ኣለዎ እንታይ ትፅቡቕ ናቱ ቻይናዊት ኣይኮነትን ኣሜሪካዊት ኣይኮነትን ካብ ካልእ ኤውሮጳ ዝኸደት እያ ከምኡ ኢሎም ክዛረቡ ከለዉ ድማ ነቲ ሓቂ ካብኣቶም ኢኻ ትረኽቦ እምበር ናይ ቻይና ቲፌዞ ቻይናውያን ኮይኖም ዓድና ከምዚ ገለገለ እንትሕልሎም ናት ጉድ ከምኡውን ኣሜሪካውያን ንቻይና ስለ ፀልዋ ከምዚ ስለ ዝበሉ ኣይትመሃርን ኢኻ እዚኣ ጓል ግን ፅቡቕ ዝኾነ ትሕዝቶታት እናርኣየት እያ ትርኢ ንኣብነት እዚ ተርእዮ ዘላ ትሕቲ ቅርፂ ሲ ቅድሚ ዝተወሰነ ዓመት ኣይነበረን እያ ትብል ብካልእ ኣዘራርባ መንግስትን ህዝብን ብሓደ ተበጊሱ ክሰርሕ ተጀሚሩ ብዙሕ ተኣምር ክገብር ከም ዝኽእል እያ ትነግረካ ኣነ ድማ ነዚ ርኢና ኢንስፓየርድ ክንከውን እየ ዝደሊ ከምዚ ዓይነት ሓበሬታ ከምዚ ዓይነት ንርሑቕ ክጥምት ምናልባት ካብ ሎሚ ንፅባሕ ክበፅሕ ኣይክእልን ንኸውን እቲ ፅቡቕ ነገር ግን ሓንሳብ ኣንቂትካ ህዝብን ኩሉ እቲ ህዝቢ መንግስቲ ኩሉ ነገር ብሓደ ተበጊሱ ናብ ሓደ ዕላማ ክሰርሕ ተጀሚሩ ክብፃሕ ከም ዝኽእል ቻይና ቅድሚ ዝተወሰነ ዓመታት ኣዝዩ ድኻ ዝነበረ ሃገር እዩ እታ ቻይና ዝተፃወቱላ ካርዲ ግን ንኣሜሪካን ንኤውሮፓን ንዑ ከም ድሌትኩም ኣብ ዓድና ተጠቀሙ ንዓና ድማ ንኽምዕብል ዕድል ክፈቱልና ኢሎሞም ምሳኹም ኣለና ንሕብረት ሶቪየት ኣይንደልዮን ኢና ምሳኹም ኮይንና ክንሰርሕ ኢና ኢሎሞም ኣሽኪዖሞም እዮም ሓቀን ምዝራብ ስለዚ ኣብቲ ግዜ እቲ ኣብ ሰብኣታት ናብ ቻይና ኣሜሪካ ክትከይድ ከላ እንታይ እዮም ገይሮም እቲ ሽዑ ዝነበረ ሪቻርድ ኒክሰን ዝበሃል ፕሬዚደንት ቻይናን ራሽያን ክልቲኦም ድሕሪ ሓቢሮም ንኣሜሪካ ቻለንጅ ክኾንዋ እዮም ስለዚ ንራሽያ ምንታ ነቲ ሕብረት ሶቪየት ዝበሃል ክነውድቕ ትኮይና ነቲ ናብ ሕብረት ሶቪየት ገፁና ተፀግዐ ዝኸይድ ዝነበረ ኣይዲዮሎጂካሊ ድማ ምስ ሕብረት ሶቪየት ክትሓሓዝ ዝኽእል ቻይና ናባና ክነምፅኦ ኣለና ናብ ኣሜሪካ እሞ ምሳና ጌርና ክንሰርሓሉ ክንክእል ኣለና ብምባል ነቲ ስትራቴጂ ተጠቂሞም ንቻይና ብዙሕ ህዝቢ ስለ ዝነበራ ከምኡ ድማ ብዙሕ ፀጋታት ስለ ዝነበራ ናብኡ ኣትዮም ካምፓኒታት ናይ ኣሜሪካን ናይ ኤውሮጳን ድማ ብዙሕ ቴክኖሎጂ ሸይጦምሎም ማለት እዩ እቲ ቴክኖሎጂ እቲ ድማ ንረብሓ ናይ ኣሜሪካ ተባሂሉ እምበር ንህዝቢ ቻይና ንክምዕብል ተባሂሉ ዝተዋህበ ኣይኮነን ስለዚ ቻይናውያን ድማ እንታይ እዮም ዝብልዎም ነይሮም ክቆድሑ ጥራይ እዮም ዝኽእሉ ክሰርሑ ይክእሉን እዮም ሓድሽ ነገር ክፈጥሩ ይክእሉን እዮም ሓድሽ ነገር ቴክኖሎጂ ንክምህዙ ዓቕሚ የብሎምን መሳርሒ ናትና ንሕና ቅድሚኦም ስለ ዝኾና ነዚ ግበሩ ተይልናዮም ብሕሱር ክሰርሑልና ይኽእሉ ንሕና ድማ ሃብቲ ክንድልም ንኽእል ኢና ብምባል ኩለን ካምፓኒታት ናይ ኣሜሪካን ናይ ኤውሮጳን ውሒዘንኦም ማለት እዩ ቻይናውያን ድማ እወ ንስኹም ኢኹም ትኽእሉ ንስኹም ኢኹም ፈላጣት ንሕና ዳ እንታይ ንፈልጥ ክንቀድሕ ጥራይና ንኽእል ከይተኻትዑ ማለት እዩ ሕራይ እታ ስራሕ ጥራይ ፍጠሩልና ብምባል እቲ መንግስቲ ግን ቀስ ብቀስ ብታሕቲ ነቲ ቴክኖሎጂ ተማሃርዎ ሓዝዎ እናበለ ነቲ ህዝቦም ይምህሮም ነይሩ ስለዚ ታገይም ቻይናውያን ክሳብ ዝደልዎም ርእሶም ኣድኒኖም እዮም ከይዶም that's very important lesson ከም ሓደ ፖለቲካዊ ውድብ ወይ እውን ከም ሓደ መርሕነት ፅቡቅ ጌርካ ክትመሃሮ ዘለካ ቻይና ናብዚ ስለምንታይ መፅያ ክትብል ከለካ መጀመርያ ርእስኻ ኣድኒንካ ክትመሃር ክትክእል ኣለካ መጀመርያ ነቲ ናቶም ናትካ ዕላማታትካ ኣቐዲምካ ክትነግሮም የብልካ ስለዚ እንታይ ገይሮም ቻይና ድሌትኩም ግበሩ ንዓና ግን ስራሕ ዕድል ፍጠሩልና ኮርፖሬሽንስ ናትኩም ናብ ዓድና እትውልና እናበሉ ኣምፅዮሞም ድሕሪ ዝተወሰነ ድሕሪ ክንደይ ዓመታት ቁጠባና ቻይና ንዓበየ ምስ ከደ እንታይ ክገብሩ ጀሚሮም ኖ ንሕና ምሳኹም ዘዳፍር ምክንያት የብልናን ጌና ኢንቨስት ግበሩ ንቻይና ክብልዎም ጀሚሮም እቲ መንግስቲ ግን ኣክንድቲ ትሑት ደረጃ ናይ ዓለባ ምስራሕ ድዩ ፋብሪካታት ምስራሕ ድዩ ገለ ገዲፉ ናብ ቴክኖሎጂ ኢንቨስት ክገብር ጀሚሩ ዩኒቨርሲታት ፅቡቅ ዩኒቨርሲታት ክሃንፅ ጀሚሩ ትሕቲ ቅርፂ ክሃንፅ ጀሚሩ ሎሚ ቻይና ተሃንስ ማያ ኣብዚ እጂ እንታይ በፂሓላ ክትዛረብ ከላ Hello, Alex from Reportify Media. He is the guy in Chongqing, the king of Chongqing. He knows everything. And he's also the guy that helped me come here. So I'm so thankful for this. People love traveling in their own country. Like here, this blows my mind. It is amazing. Like Chongqing, by the way, is also now the #1 domestic destination in all of China.
as you can see as well, this is the Yangtze River that also runs through Chongqing. Yangtze River translated in Chinese to Long River, and this river is by far the most important river in China. The Yangtze Delta is responsible for 20%. We have learned by now from the people that are ruling us in Washington, D.C. and ruling London is that they will do anything, number one, to stay in power. And number two, that they will say anything to justify their actions. Truth is dead. You know, I remember this statement from... በንጻሩ ድማ እንታይ ይብሉና ኣለዉ በዓል ኮሎኔል ዶግላስ ሜግሬጎር ማለት እዩ ኣብ ኣሜሪካ ዘሎ ኤሊት በንጻሩ ነቲ ኣብ ተግባረ ክገብሮ ዝፍትን ዝነበረ ክሰልጦ ስለ ዘይከኣለ ኣብ ናይ ሓሶትን ኣብ ናይ ምትላልን ብዝለዓለ ሓይሊ ይሰርሕ ከም ዘሎን ባይ ዘ ወይ ጋይስ ሂት ዘ ላይክ ባተን ነፍሲ ወከፍኩም 600 ሰባት ኣለኹም 600 ላይክ ካብቲ ቻነል ተገበርኩም ደስ ይብለኒ ማለት እዩ ኩልኻትኩም ድማ ላይፍ ትሪኑ ዘለኹም ቴንክ ዩ ቨሪ ማች ስምዕዎም ኣብዚኣ እዛ ዘረባ እዚኣ ደጋጊምኩም ክሰምዑ ኣይደሊ ምክንያቱ ኣሜሪካውያን ብዛዕባ ኣሜሪካ ክዛረቡና ከለዉ እዩ ዝበለፀ that are ruling us in Washington, D.C. and ruling London is that they will do anything, number one, to stay in power. And number two, that they will say anything to justify their actions. Truth is dead. You know, I remember this statement from Boris Pasternak's novel, Dr. Zhivago, and it was made by a Communist Party member. Said the private life in Russia is dead. Well, I'm beginning to think the truth inside the United States is dead. That's the problem. The media is conspiring to lie and mislead people. The government is. There is no truth out there except what you dig to find. أنا حنتي أبزيا تجرمن نجار ويون بزوج زي أمريكاويان حنت كابتن أمريكا بزلع على نتبي زدنا قاون بزوحات سكولارس أب أمريكا كيلاتات نتيجة لقناتات حق خدلت قلنا سلزمرتيوم نتحقق خدلت قلنا خلود ما بفلا أبز حج درجة بتمنجسي نتحكي even كاب أمريكا ولا تي constitution أمريكا هذا كابتي أب عالم master piece زبلوا هذا زبالة constitution قطر هذا عن كاس كابوك first amendment زبلوا ناس أبرسيو يوم زبلوا ناس حساب قد جلس على كانجي أب أمريكا كل أمريكا حماغيو قال ملكة بلا يدخلني هذا so many good stuff أب أمريكا زبس حزب عالم كابو زمهارو زغا كم ردويو زي ولا حنتي بأفكاس اللي زبالك هاي زغيرة يكونن by the way أبزح مسنعتات أبز فيديو ناتي ونامسي لكم الله أمريكا بوليسي كساب كلت تشح مليونيوم كساب زمت بفلاي كافش هنشات من تسعان حدني خبلاشيو زبها وهنا أتقدميو قد محبر السوفيت موداغا كل جزي حدا كالب باور أب قرنومز أب أنت أرم سلزي نبري تب باور ناتهم ويوتسلطان ناتهم تشيك دينيرو لذي حلاف النتاوي أكايدا يمزخدو نيرو حرتيس أنا حدني يتي كايد بتخ أكايدا مهنياتو أب عالم نحنا قدام وتحيلتات كبلو جميرهم كاب كلت تشح دما أب كال فيديو أمتي لكم نيره اتزخف بوليسي وق عقرقر بتناي كلتشن عصرت حدا كلتشن حدا نايتي توين تاورس متكعتي لهم مزجمروا اتزخف ملك نايتي كوينات عقرقر متتتاو منقستات مقمتات زبل بزلع على درجة خيدو وسيدنا تدما أبتي كنت طبعا أمريكا اتزبس عدانا أمريكا أبز حلف 10 عامات كم زمس أي كم استوسخي يزنقر زغانتايو كل وقن عقرقرن زقبر زنبرا بأفغانستان دي أبي راغدي أبكالي بلا كحس قبروهم زنبرو فاين أبز حج انتاي كنرداي دلي أمريكاويان كلهم يكونون وكل حزب أمريكا يكونون عالم زبدل زلو this has to be very clear أب أمريكا وحد إليت للعاقمهم سلطان سلازحزو نتحزبي كونن حزب عالم يبدل لهم زلو بزحات أمريكاويان وزيوم إزك غير خلالو أمريكا ناب أمريكا ترايتو كيرا كسرح كتكلالو تشاينا ناب تشاينا ترايتو كيرا كسرح كتكلالو راشا ناب راشا حنت هاجر ناب كال هاجر كيدا كتج أنا نقية بالله زبلا زراربا بزحات أمريكاويان وزي دقفوهم شو ما أنت ميت وتهدروا بيز عيد لنا نخالود بحيلك نشوف شوفهم يبلان زبلو أمريكاويان بزحاتهم سلازي أب أمريكا نزح جزء خيزو لا كايدا زك أو بزح أمريكاوي زلو that's why صعب أمريكا هتزارب كلها نخلص بأمريكا أرنيف كديم زراب بزحاتنا عشتها جرات أمريكا ناس أخذ قد فنز دليا بزحاتين سلمتاي نحن بز مثلنا كنجاجن خلينا كاب جيجانا كنا مهارجن عدل هبونا كم تنسخاتكم شع جزينا عبنا كويناتنا بأفغانستان نبيراغن سجبرك جيجا من باريوم زنقرو تجاجيهم جن كحساك هبو ويون يغرتاك حتى تسمع منها تجاجي 5 مليون سب تقتلك من يزحته 2 مليون سب ميتو تهاجر بعد ما ليبيا عنيا العراق عنيا عند عريلنا من يو نزن هاجرات زيادة حتى تلت نبادي سلازي اتهم كالوت هاجرات
ብዝመስሎም ንክኸዱ ዕድል ክትባም ክትክእል ኣለካ ሕጂ ሓንቲ ናብቲ ኮርሶ ክመለስ እየ እንታይ ኣሎ ሪፖርት ክበኩም እየ ናብቲ ካልእ ስክሪን ክኸይ ስለ ዘለኒ ኦራይት እንታይ ይርኢ ኣለኹ ሕጂ Give me a second. 63 ኪሎ ሜትር ከይዶም ኣለዉ ኣብ ቅድሚት ድማ እቲ ፖጋቻ እዩ ዘሎ ኣብ ቅድሚት ንሱን ካላዩን ይኸዱ ኣለዉ ኣይውሽ ኣብዚ ቅድሚት ከምፃልኩም ግን ኣም ሶሪ ኣይፍቀድን እዩ ሕጊ ምጥሓስ ድማ ካልእ ፀገም እውን ስለ ዝፈጥር ሕጊ ክጥሕስ ኣይደልን እየ ቅድሚ ሕጂ ብጌጋ ሓንቲ ግዜ ክልተ ግዜ ኣርየኩም ነይረ ግን ጌጋ ምዃኑ ምስ ነገሩ ካብ እኒው ክገብሮ ይደለኹን ኣብ ካልእ ክትርእይዎ ትኽእሉ ኢኹም ራይት ናው ወራይሲ ካባይ ንላዕላ ቤ ዘለኩም ድማ ኣብ ኮሜንት ሴክሽን ግደፉልና ኣብታ ቅድሚት ዝርያ ዘለኹ ጉጅለ ኤርትራዊት እምት ኣለኹ ኤርትራዊ ግን የለን ኣብታ ጉጅለት እያ ካብቶም ክልተ ቅድሚት ዘለዉ ድሕሪኦም ዘለዉ ማለት እዩ ኤርትራዊ የለን ግን ሰለስተ ግሩፕ እየን ዘለዋ እታ ብዙሕ ግሩፕ ዘለዋ ኣላ ክልተ ቅድሚት ኣለዉ ድሕሪኦም ሓደ 8 9 ዝኾኑ ሰባት ኣለዉ ድሕሪኦም ድማ ሳልሳይ ደረጃ ኣለዉ እቲ ሳልሳይ ደረጃ ዘሎ ግሩፕ እውን ርሑቕ ኣይኮነን ዘሎ ካብቲ ሜይን ግሩፕ ማለት እዩ ስለዚ 62 ኪሎ ሜትር ተሪፎም ስለ ዘሎ ምናልባት ክረኻኸቡ ይኽእሉ ኮኑ እቲ ፀገም ኣብ ቅድሚት ዘሎ እቲ ዝሓየለ ፖጋቻ ዝበሃል ተወዳዳሪ ስለ ዝኾነ ቀሊል ኣይክኸውን እዩ ንኣርኪቦም ምስኡ ንክፅምበሩ ሓንቲ ብዚኣ ንግረ መንገደይ ክነግረልኩም ዝደሊ ካላትኒ There's a growing push from many countries to rely less on it for trade. Countries like Brazil and those in Southeast Asia are increasingly looking to use other currencies. A key moment was the US imposing tough sanctions on Russia after the Ukraine invasion in February 2022. 2.5 years after Russia invaded Ukraine, Western sanctions have largely failed to isolate Moscow. From Beijing to New Delhi, Tehran. So, had a ነገር ድማ እናበርሃላይ መጻሎ ንዓለምና I hope everybody is liking. Let me check. Like to go لهم لكم. Like كبزح زي خاطب اليوم I'm sure, but like help us كله. Yes, thank you very much everybody. Thank you. زيادة ربازيا. I really hope كل سب صبوغير كردا كل التنت بتاعت كتكسيه زعبا جو بوليتيكا قلنا نزارب زلنا أبزي channel ناتي اتكاتاتلو سبات أبزي channel ناتي اتمهارو ويون أبالاتنا إذا channel زخونكم كلتا نقرات كتستوعلو يدلي نمبر 1 أب عالم سرفايف نخدقبر حيال كتكون كتكلا لك بقلسة بحقر أب عالم أبزح حجي 2024 كادو منكم يجن أب إسران حرب إسران 4 أب عالم سرفايف نخدقبر نخدنبر نتحرقينكا حيال كتكون كتكلا لك كادو منكم ينيرو but today كادو مس أمريكا تشاركا حيال كيكونكا حيال كنتاي مالتيو سلسة عينت حيلي زلو حيال حزبك الوكاك خلالو حيال حزبك الوكاك خلالو يحريو حيال منجستك الوكاك خلالو يحريو دما حيال سراويت الوكاك خلالو سلسة باتتات remember these three إذا سلسة انت دايبلكا you have no chance كاب 2024 ننيو زلو multipolarity زبهال أمريكا China Russia كمون كالوت regional powers نعبيو أبزو خدولو زلو هجرات بحيلن ينتطو كبلا تساقاقعكا كون كتبل تخلي خاقن you have to be strong كم يرترى نعبنا تتريا خلقا 3 factors يدليكا حيال حزبي حيال منقسي حيال سراويت اتقدام اي كابزياتهم حيال حزبيو حيال حزب انت زي بلكا عبزنا يلوم الزبن عبزنا يلوم كونتات سرفايف كتقبراي تخليها حيال حزب دما تابي زمات سندحريلكا حيال بدهوتات زلو حبرتسب حيال حزبي زخون نعبنت أف دجوجزو بابايا زبقلولو مانغوس زبقلولو خلي زلوا كل نجار كاب أف دجوجزو رهبته خينو كتسعر قديتها يبلون زي سلازي كارتات زلوا ويون نابرا بقليلو زي ركبت قينو تزبي نخنبر كتسعر خلاله مسعر مالت دما حيال بقلبت وي حيال بغلط مالت هيكونن مغنياتو قدمي كنديش عامت حدا ساينتيست ناي عبد انجليز تشارلز داروين زبان تايلو أب عالم سرفايف زقبرو دحرق ندي مساعات مزقبره survival of the fittest زبل تيوري أم عبيلو هاي مالتيو أب عالم سرفايف زقبر ويون زرنا عتو زغلتن حزبي يخون انسسا اتزحيالي حيال مالت جن بقول باتاي كونن مستكونتات مكيارنا كلمات يونا عالمنا مسو تقلعت يشو أدابت خقبر زغل مسو كقطعت أم زغل مالتيو سلازي أب عالمنا هذا كابتم عبيت انسساتات داينوسورز بحال نيرو ريغم الله ما فيلمتات سلمتاي تفيو كجفن حيالين نيرو
ኣዳፕት ክገብር ስለዘይካለ ምስ ኩነታት ምቅያር ክቅየር ስለዘይካለ ጠፊዩ ስለዚ ከም ሕብረተሰብ ሓያል ንክትከውን ምስ ግዜ ክትተዓፃፀፍ ክትክእል ኣለካ ምስቲ ግዜ ዝጠልቦ መድረክ ዝጠልቦ ክትተዓፃፀፍ ክትክእል ኣለካ ሓያል ህዝቢ ኤርትራ በቲ ዘለዋ መሬት ማለት ዝበፅሐ ህዝቢ ኤርትራ ኣብ ከበሳታት ወይ እውን ሓውሲ ቆላ ከበሳ እዩ ዝነብር ወይ ነደጋ እቲ ቦታታት እቲ ድማ እኹል ዝሕረስ ቦታ ስለዘይብሉ ለይትን መዓልትን ክፅዕር ክኽእል ኣለዎ እቲ ኣብ ቆላታት ዝነብር ኣብ ጋሽባርካን ካልእን ድማ ብርቱዕ ፀሓይ ስለ ዘለዎ ሰርቫይቭ ንክገብር ከዓ ንሱ ብዙሕ ክፅዕር ክኽእል ኣለዎ ስለዚ ሓያል ህዝቢ ብመግዛእቲ በቲ ቶፖግራፊ ናይቲ መሬት ሓያል ህዝቢ ኣለና ኦልሬዲ መግዛእቲ ድማ ናቱ ስምብራት ብዙሕ ግዜ ወራራትን ጭፍጨፋን ፀላኢ ዝሃርቦ ዝነበረ ህዝቢ ስለ ዝኾነ ሓያል ተፃወርነ ዘሎ ካብቲ ተፈጥራዊ መሬት ዝብገስ ከምኡ ድማ ካብቲ ሰብ ዝሰርሖ ፀላእቲ ዝብገስ ዝነበረ ድማ ሓያል ፀላኢ ስለ ዝነበረ ሓያል ህዝቢ ተፈጢሩላ ኣሎ ኤርትራ ድሕሪኡ እንታይ ዝመፅእ ካብ ሓያል ህዝቢ ሓያል ሰራዊትን ሓያል መንግስትን እዚኣቶም እቲ መጀመርያ ሓያል ህዝቢ እንተለካ ትራይካ ክህልወካ ዝኽእል ኣብ ኣፍሪቃ ንኣብነት ሓያል ህዝቢ የለን ክንብል ኣይንኽእል ኢና ህዝቢ ኣሎ እዩ ግን ብዙሕ ፀጋታት ካብ ጥቁ ስለ ዝኸውን ሓደ ግዜ ሓያል ህዝቢ ንክፍጠር እውን ሽግር እዩ ኤውሮፓውያን ክንፀላእካ ፅላዮም ወይ እውን ኣንፃሮም ክትከውን ትኽእል ኢኻ ሓያል ህዝቢ ካበይ መፅዩ እቲ መሬቶም ፍርያም ኣይኮነን ወይ እውን ዝሕረስ ኣይኮነን እኹል ዝሕረስ ኣይነበሮምን ስዊዘርላንድ ድዩ ስዊድን ድዩ ገለ እዞም ሎሚ ሃብታማት ዝመስሉ ዘለዎም ቅድሚ 50 ዓመት ቅድሚ 100 ዓመት ብጀካ ድንሽ ዝብላዕ ኣይነበረናን እዮም ዝብሉካ ስዊዘርላንድ ከምኡ እዮም ዝብሉ ኣነ መጀመርያ ክመፅእ ከለኹ ንዓይደ ስራሕኒ ዝነበረ ሰብ ከምኡ ዝብለኒ ከምዚ ሎሚ ትሪኦ ዘለካ ባንኪ ወዲ ባንኪ ኮና ነርና ድኻታት ኢና ነርና ድሕሪ ግዜ ድሕሪ ካልኣይ ኩናት ዓለም ዝመፅእ ሃብቲ እጅ ትሪኦ ዘለካ ገለ እዩ ዝብለኒ ነይሩ ወላ ተንቢብካ እውን ከምኡ ዝብል እንታይ ማለት እዩ ኤውሮፓውያን ፃዕራማት ኮይኖም ትመሬቶም ንፃዕሪ ስለ ዝሓቶም ዝነበረ ፃዕራም ህዝቢ ድማ ብዙሕ ነገር ክፈጥር ክእል እዩ እንታይ ዘድልዮ ኦርጋናይዝድ ክኾን ኣለዎ ኦርጋናይዝድ ክትከውን ከንታይ የድልየካ ኦርጋናይዜሽን ማለት መንግስቲ ማለት እዩ መንግስቲ ነቲ ሕብረተሰቡ ከኣልየሉ ዝኽእል ሜካኒዝም ምፍጣር ማለት መንግስቲ ንብሎ ኣብዚ ናይ ሕጂ እዋን ማለት እዩ ስለዚ ሓያል ህዝቢ ሓያል መንግስቲ ጎኒ ጎኒ ድማ ሓያል ሰራዊት እዘን ሰለስተ እዚአን እንተዘይሓይለን ኣብዚ ዝመፅእ ዘሎ መድረክ ሰርቫይቭ ንክትገብር ኣይትኽእልን ኢኻ ኤርትራ ሕጂ ኣበይ ኣላ ኣብ እንታይ ደረጃ ኣላ እንድሕር ኢልና ሓያል ህዝቢ ኣለዋ እቲ መንግስቲ እቲ ዝበርትዕ ብድሆታት ዝሰግር ዘሎ ሓያል መንግስቲ ድማ ኣለዋ እቲ ዝበርትዕ ብድሆታት ኣብ ኣፍሪካ ክንዲ ናይ ኤርትራ ብድሆታት ዘጋጠማ ኣብ ኣፍሪካ ዩ ቴልሚ ኣብዚ ዝፈልጥዎ ተለኩም ልዕሊ ኤርትራ ብድሆታት ይወርዳ ኣሎ ወይ እውን ወሪድዋ ኣብ ዝሓለፈ 30-40 ዓመት ድሕሪ ኢልኩምኒ ፀሓፉ I just want I'm curious ክፈልጦስ ደስ ይብለኒ ስለዚ ክንዲ ናይ ኤርትራ ብድሆ ዘጋጠማ ሃገር የላን ባህላ ያኔ ኤርትራ ሓደ ካብቲ ዝበርትዐ ብድሆታት ዘጋጠማ ሃገር እያ that's why እቲ መንግስቲ ገለ ካብቶም ዝሓየሉ መንግስታት ኣብ ኣፍሪካ እዩ ወታደራዊ እቲ ዝሓየለ ሰራዊት ኣብ ኣፍሪካ ብዘይቃል ዓለም ምናልባት ካብኡ ንላዕላ ሓፂን ዘለዎም ኣፅዋር ዘለዎም ካልእ ቅልጥም ዘለዎም ኣለው ሓፃውንቲ ዘለዎም ግብፂ ኣሎ ካልእ ኣሎ ሓፂን ዘለዎ ቁፅሪ ሰራዊት ዘለዎ ኣሎ እዩ በቲ ዘለዎ ሬሽዮ ናይ ኣፅዋሩን ናይ ሰራዊቱን ዕብየት መሬቱን ቁጠቡን ኣብ ግምት ኢኻ ክንዲ ናይ ኤርትራ ሰራዊት ሓያል ኣሎ ተልካኒ ዩ ቴል ሚ ንገሩኒ ትፈልጥዎ ኣም ኦፕን ንክሰምዓካ ድልው እየ ምናልባት ትፈልጥዎ ተኽእሎ ደለ ይመስለኒ ስለዚ ሰራዊት ናይ ኤርትራ በቲ ዘለዎ ብድሆታት በቲ ታሪካዊ መፃፃ በቲ ሰውራዊ መፃፃ ናቱ እቲ ካሜራ ዝዓፅዎ ዘለኹ ነቲ ኮርሶ እናራኹ ኣብዴት ክበኩም ስለዝደሊ ናብትን ክብል ከለኹ ኣብ ካሜራ ፅቡቅ ስለዘይመፀለ እዩ በቲ ኮይኑ በቲ ግን ሰራዊት ናይ ኤርትራ በቲ ናይ ሰውራዊ መፃፃ ናቱ እቲ ዝሓየለ ሰራዊት እዩ ስለዚ እዘን ሰለስተ ባእታታት ኣብዚ እዋን እዚ ካብ ሕጂ ንድሓር ድማ ንኤርትራ ዝለዓለ ጥቕሚ ክህብዋ ዝኽእሉ እዮም እዚኣቶም ድማ እዮም ንኤርትራ ዓንዲ ሕቆ ናይቲ መንግስቲ ናይቲ ሕብረተሰብ ቀፃልነት ናይቲ ሃገር ከረጋግፁ ዝኽእሉ እዚኣቶም እዮም ካባይ ንላዕሊ ኣብ ገለ ፖይንት ክልተ ቪድዮታት ሼር ክገብረልኩም እየ ስለምንታይ ከምኡ ዝብል ዘለኹ ካብ ጎረቤትና ዝመፅእ ዘሎ ነገራት ስለ ዘሎ እየ ስማዕ እስከዚ ኢትዮጵያ ሰራዊት ወደ ኤርትራ የሸሸበት ከዛም ደግሞ እንደገና ተጠናክሮ ወደ ውጊያ የገባበት ሁኔታ እንዳለ ገልጸዋልና በዛ መሀል የኤርትራ ኃይልም ተሳትፏል ብለዋል። የኤርትራ ኃይል ተሳትፎ የሰብአዊ መብት ረገጣም በተለይ ደግሞ ፋብሪካዎችን የመንቀል ነገር አለ የሚል ነገር አናነሱ። እርሶ ተሪርካን ተሪስካን ድኽምክም ተልካላ ብቆይቁን ብኺንታን ሽዑያ ተስልኾም ፍልሑን ዶሞተራ ዝምታ ዝውራዮም ኣብ ርቱዕ ዝግዕሩ ቁርዲድ ናይ ታሪኽ ደም መፅኦም ዝነብሩ ከፋትን ተረኺቦም ኣትዮም ዝፅምበሩ ተእትወልካያ ክበለፅቲ ግዜ ሰነድካ ዘያብሉ ተደልዲልካ ግና ተተሓሒዝካ ኣዱንያን ተግባራን መስረዕ ይሕዙልካ
ጥሙር ሓፋሽ ኢሎም ዝባኖም ምህቡኻ ኣብ መዝገብ ሓያላን የስፍርዎ ስምካ ከምኡ እዩ መስራይ ህይወት መክት ምስ ሓይልኻ ባዕሉ ክመጽእ እንዲወቕ ተፍለፍለ ሰብ እንታይኹን ፊተፊት ደው ምስ በለ መዝገቡ እሞ ይዕጾ ዘበን ተዓዛዘብ ሰብ ክሃቶን ዲን ጊዜ ክሃቶን ዲን ሰብ እንታይ ጌርካ በይ ኔርካ ጽኒሕና ንሎሚ እንታይ ንግበር እንታይ ንግደፍ ንቐይሮ ትልሚ እንታይ ይፈሓስ ኣሎ ባዕልና ንመሚ ስውር ኣጀንዳ ኣሎ ብወርቂ ጽምሪ ተሸፈነ ዋህሪ ይቕየር ዘሎ ፖለቲካ ዝህቡር ዘዘሓየሉ የዝርዎ ማእገር ናበያ ዘለዎም ይጥምጠም ዝንጉሪር ካብ ውዱቕ ኣይንቕዳሕ ካብ ዕዉት መሃር ቦቂፅና ንፍለዮም ደላሎ ብተግባር ሎሚ ብወልመጥመጥ የለን ምድንጋር ቤትና ብኽፍቱ ፈቲኖምና እንዲዮም ንዓና ተመሲሎም ኣብ እንጉዕና ኣትዮም ድሕሪ ጠላዕ ጥልመት እንታይ ኢና ክንደገም ንሕና ይኮኑን ንሶም ናትና ይኮነን ቃሎም ቅልውላው መንነት እዩ ሓዝንቐ ዘብሎም ቀደም ሲል ያነሱት ጦርነቱ በሚካሄድበት ወቅት ያው ቲፒኤልኤፍ ጀመረ። ከዛ በኋላ ለመከላከል ውጊያ ነው የተደረገው። በዛ መሃል ደግሞ የኢትዮጵያ ሰራዊት ወደ ኤርትራ የሸሸበት ከዛም ደግሞ እንደገና ተጠናክሮ ወደ ውጊያ የገባበት ሁኔታ እንዳለ ገልጸዋልና በዛ መሃል የኤርትራ ኃይልም ተሳትፏል ብለዋል። የኤርትራ ኃይል ተሳትፎ የሰብአዊ መብት ረገጣም በተለይ ደግሞ ፋብሪካዎችን የመንቀል ነገር አለ የሚል ነገር አናንሱ። እርሶ በፊት እንሰማ ነበር ይሄንን። ያ ከሆነ የኢትዮጵያ መከላከያ ሰራዊት እንደ ኢትዮጵያ መከላከያ ሰራዊት የኢትዮጵያ መንግስትም ያ ነገር በመሆኑ የምታውቁ ከሆነ ያንን ለማስቆም መዋጋት አይደለም ይሄ ነገር ትክክል አይደለም በማለት ያደረጋችሁት እንቅስቃሴ አለ ወይ? ሌላ ግጭት ውስጥ ግጭት ውስጥ መግባት መፍራት ብቻ አይደለም። እንደገና ማለት እነሱ ያዙት ቀጠና እኛ የለንም። ሕጂ ብዙሕ ዓይነት ሓበሬታ እንዲና ንሰምዕ ዘለና ኣብዚ እዋን እዚ ብፍላይ ብወገን ኢትዮጵያ ምስቲ ካብ ግብፂ ምስ ሶማልያ ዝኸድዎ ዘሎ ብግብፅን ብገለን ወሪድዎም ዘሎ ኩሉ ግዜ ግን እቲ ሕርቃናቶም ወይ እውን እቲ ፅልእናቶም ደኽንብሎ ንኽእል ወይ እውን እቲ ሓይልናቶም ኣብ ኤርትራ ከውፅዎ ዝፍትኑ ኮይኖም ይስምዑኻ። ስለምንታይ ከምኡ ኮይኑ ኣይ ዶንት ኖ ናይዚ ሕቶ እዚ መልሲ የብለይን። ግን ብተደጋጋሚ እቲ ሕቶታት ናቶም ማዕረቲ ብካልእ ጂኦፖለቲካ ዘጋጥሞም ዘሎ ናብ ኤርትራውያን ዘቕንዐ መጥቃዕቲ ክገብሩ ዝፍትኑ ግን ይርኢ። ኣብ ዝኾነ ይኹን ኣጋጣሚ ናብ ኤርትራ ዘተኮረ መጥቃዕቲ እዩ ዘለዎም። መራሕቲ ናቶም ይኹኑ ፕሮፓጋንዲስትስ ናቶም ይኹኑ ካልኦት ይኹኑ ኢትስ ኦልዌይስ ኬይስ ኣብቲ ዞባ ዘሎ ፀገም ብመልክዕ ናይ ኤርትራ ክትምቱ ኣብ ኩናት ናይ ትግራይ ይኹን ድሕሪዩ ዘሎ ኩነታት ይኹን ብተደጋጋሚ ሓደ ዓይነት ባህሪ ናብ ኤርትራ ጥራይ ዘቕንዐ ኩነታት ኢና ንርኢ ዘለና። ሕጂ እንታይ ክብለኩም ደልየ ኣለኹ ኣብቲ ዝነበረ ኩናት እዚ ብርሃኑ ጁላ ፊልድ ማርሻል ቺፍ ኦፍ ስታፍ ናይ ኢትዮጵያ እዚ ናይ ቀደም ድማ ኩሉ ግዜ ክንዝክሮ ዘለና ምሩኽ ናይ ኤርትራ ዝነበረ ድማ ኤርትራ ኣብ ኩናት ማሪኻቶ ዝነበረት እያ። እንታይ ክብል ቀኒዩ ለንቀነ ካብቲ ዝገበሮ ኢንተርቪው ኤርትራ ንኣብነት ኣብዚኣ ኢንተርቪው እዚኣ ብዙሕ ነገራት እንዲ ተዛሪቡ ዘሎ ሓደ ሰራዊት ናይ ኤርትራ ገለገለ ነገራት ፋብሪካታት ይኹን ትሕተ ቅርፂ ወሲድዩ ወይ እውን በንቂሩ ሰሪቁልና ከይድዩ ዝብል ዘረባ ሰሚዐ ኣለኹ። ከምኡ ኢሉ ሓደ ካልእ ኣብቲ ናይ ኣክሱም ዝግበር ዝነበረ ፀገም ንኣብነት ኣብዚኣ ክዛረብ ብዛዕባ ተመሊሰ ክልቲያ ተሓይዘ ክዛረበልኩም እየ። ፕሬዚደንት ኢሳያስ እውን ሓንቲ ቪድዮ ቀደም ዝበላላ ሕጂ ቫይራል ገይሮም ኣለዉ ምዚ ኩነታት ክትከደሎም ስለ ዝደልዩ ዘለዉ ንኩናት እውን ፕሮፓጋንዳ አንፃር ኤርትራ ድማ ስለ ዝጠቕሞም እኛ ስዋዙ ቀጠና እኛ የለንም። እኛ ባለን ቀጠና የነሱ ሰራዊት አለ። እኛ ባዝነው ቀጠና የነሱ ሰራዊት ይሄን አንዳንድ ጥፋት ሰዎች ሲያጠፋ በጣም ጸብም ነበር እና ማለት ቢያንስ ሀገራችን ነው ቢያንስ ሀገራችን ነው እና ይሄ የሰራዊቱ ዲሲፕሊን እኛም አንወደውም ነበር ስንከላከል ነው። ሞክራችኋል? ያ ነገር ይቆም የሚል ሞክረናል። በከፍተኛ አመራር ደረጃ ሞክረናል። አሁን ሰብአዊ መብት ረገጣ የሚባሉ ብዙ ነገር ያው በስፋት ሲነሳ ስለነበር በተለይ አክሱም ታሪክ ብዙ ጊዜ ይነሳልና እኔ በየመድረኩ በወቅቱ የነበሩ የተላለፉ ዘገባዎችን መሰረት አድርጌ እንትን ብያለሁ። ለምሳሌ አክሱም መስከረም ነው ህዳር 21 የቲፒኤልኤፍ ድምፅ ላይ የአክሱም ወጣቶች አክሱም ከተማ ነፃ ወጡ የሚል ዜና ሰምተናል ቲፒኤልኤፍ እንትን ላይ። ከዛ በኋላ ደግሞ አክሱም ላይ ጭፍጨፋ ተፈጸመ የሚል ነገር አለና ወጣቱ ተደራጅቶ ከዛ ካለው ኃይል ጋር ግብግብ ስለገጠመ ምንድን ነው እናንተ ባላችሁ መረጃ? አይደለም እዛ
አንደኛ ጭፍጨፋው የተባለው አይነት አይደለም። ጉዳት ደርሷል፣ ግን የተወራውን ለሚዲያ ሕጂ ኣብዚ ዘረባ ብርሃኑ ጁላ እንታይ ዝብል ዘሎ ብዙሕ ሓበሬታ ይውፅኡ ሓደ ኣብቲ ኩናት በበይንና ኢና ነርና በብናትና ድፋዕ ኮይና ስለ ንገብር ዝነበርና ሰራዊት ናይ ሻዕብያ ዝገብሮ ዝነበረ ሙሉእ ብሙሉእ ንቋዓፀሮ ንሪኦ ነርና ማለት ኣይኮነን ንሕና ግን ሃገርና ከም ምዃኑ መጠን ክንከላኸል ንፍትን ነርና ኢና ገለገለ እዩ ዝብል ዘሎ ስለዚ ናይ ኤርትራ ነፍሱ ካብ ኤርትራ ካብቲ ሰራዊት ናይ ኤርትራ ዲስተንስ ገብሪ ዝፍትን ዘሎ ኦኬ ትማል ዝብልዎ ዝነበሩ እዚ ይኮነን ሎሚ ግን እንታይ ይብልዎ ንሪኦ ኣለና ካልኣይ ኣብቲ ኣክሱም ዝተገበረ ሰብ ተኸቲሉ ገለ ዝበሃል ከመይ እዩ ምስ በሎሲ እንታይ ይብል ኣሎ ኣብቲ ኣክሱም ከምዚ ንኤርትራውያን ዘድሕን ዘሎ እዩ ዝመስል ግን ኤርትራውያን ድማ ገበን ከም ዝፈፀሙ ኢትዮጵያ ከም ዘይፈፀመቶ ኣብቲ ናይ ኣክሱም ኩናት እንታይ ይብል ሕጂ ስምዕዎ ክልቲአን ተሓይዘ መልስ ክበኩም እየ ጆታ የዋለው አይነት አይደለም ጥፋት የሰራው ራሱ ቲፒኤልኤፍ ነው የሻዕቢያ ሰራዊት በዚያ ሳልፍ ተኩስ ከፈተባቸው ሰራዊቱ በዛ ሲያልፍ የሻዕቢያ ተኩስ ከፈተባቸው ምን አድርጎ ከተማ ውስጥ ሚሊሻ ምናምን የታጠቀ ምናምን ሰክስጎ ማለት ነው ልክ እንደ ደፈጣ አይነት ማለት ነው ይሄን ያደረገው ደግሞ ከተማ ውስጥ ነው እነሱ ደግሞ ለመከላከል ብለው እከሌ አለዩ እርምጃ ወስደዋል ይሄ ነው የነበረው በየቤቱ የገቡ የሚለው አይደለም በቃ ከተማ አይደለ ተተኮሰበት ግብረ መልስ ሲሰጥ ከተማው ሰው ብዛት ስለሚኖር እንትን አድርጓል ጉዳት ደርሷል ሕጂ እንታይ ዝብል ዘሎ ኣብቲ ኣክሱም ሰራዊት ናይ ኤርትራ ቡ ክሓልፍ ከሎ እቲ ህወሓት ዝበሃል እዩ ገበነኛ ነይሩ ብናተይ መረዳእታ እዩ ዝብል እሱ ህወሓት ነቲ ህዝቢ ኣብ ከተማ ሰራዊት ናይ ሻዕብያ ናይ ሰራዊት ናይ ኤርትራ ብከተማ ክሓልፍ ከሎ ኣብ መንጎ ህዝቢ ተሓቢዩ መጥቃዕቲ ከም ዝፈነወሉ ነቲ ሰራዊት ናይ ኤርትራ ድማ ነፍሰ ምክልኻል ክገብር ስለ ዝነበሮ መን እዩ ቤና ኣሎ ክፈልጥ ስለዘይክል ግብረ መልሲ ገይሩ ሕጂ እንታይ እዩ እቲ ገይም ንኤርትራውያን ሓደ እቲ ገበን ዝበሃል ማዕረቲ እሶም ዝብልዎ ከም ዘይኮነ ካልኣይ ትሕተ ቅርፂ ሓሪሙ ክበሃል ከሎ ኤርትራ ከም ሕማቅ ከም ዝገበረት ንሳቶም ግን ኣብቲ ጉዳያት እቲ ናይ ኢትዮጵያ ሰራዊት ከም ዘይነበረ ነፍሱ ከውፅእ እንዲ ድፍትን ዘሎ በቲ ኮይኑ በቲ ግን እቲ ዝገብርዎ ዘለው ኣብ ሕጂ ኮይኖም ዝገብርዎ ዘለው ንሓዋሩ ኤርትራ ምሳቶም እንታይ ዓይነት ዝምድና ክህልዋ ይኽእል ኤርትራ ብኩሉ ዓይነት መንገዲ ሪያቶላ ደርጊ ናይ ኣምሓራ ኤሊት ኣብ ዘመሓድረሉ ዝነበረ እንታይ ከም ዝገበሩ ናይ ትግራይ ኤሊት ኣብ ዘመሓድረሉ ዝነበሩ እንታይ ከም ዝገበሩ እቲ ጥልመት እየ ዝብለኩም ናይ ኦሮሞ እቲ ብዙሕ ተወጭ ዝተባሃለ ፕሬዚደንት ናይ ኤርትራ እውን ብዙሕ ዝደገፎ ክትንስእ ማለት እዩ ሃገር ኤርትራ ነቲ ኦሮሞ ከም ተጓሒፉ ዝነበረ ተንስዩሲ መሰሉ ክረክብ ኣብ ኢትዮጵያ ድማ ግቡኡ ንክረክብ ክንቃለስ ኢና ንዝብሉ ይሕግዝ ከም ዝነበረ መንግስቲ ኤርትራ ኣብ ስልጣን ክመፁ ከለዉ ኣብ ብናቱ ጨፍራ ኦሮሞን እውን ብጣዕሚ በቲ ፕሬዚደንት ኤርትራ ደገፍ ዝገበረሎም ኣብ ስልጣኖም ንክፀንሑ ብዙሕ እዮም ዘመስግንዎ ነይሮም ኣይሶም ናይ ሳለስቲ ግን ማለት እቲ ምስጋና ኣነ ዝብለኩም ዘለኹ ከይመስለኩም በዓላቶም ዝብልዎ ዝነበሩ እዩ ኣብዚ ስምዕዎም እንዶ ኤርትራ መንግስት ግልጽ አቋም ያካሄደ የኔን ባህር የኔን መሬት ረግጦ ማንም ሰው በኢትዮጵያ ህዝብ ላይ ጥቃት መፈጸም አይችልም የሚል ግልጽ አቋም ነበረው የኤርትራ መንግስት ከየትኛውም ጎረቤት በተለየ መንገድ የኤርትራ መንግስት የኔ ድንበር የኔ መሬት የኔ ዜጋ የኔ ሀገር ኢትዮጵያን ለማጥፋት ጥቅም ላይ አይውልም የሚል ጽኑ አቋም ይዟል ከትርፍ በላይ ትርፍ ነው ይሄ ትናንትና በነበረው ግንኙነት ቢሆን ኖሮ ከኤርትራ ጋር ህዳሴ ግድብ ሊሆን ይችላል አላቀም ስላላጋጠመ ችግሩ ካላጋጠመ እንትኑን ድሉን ታራክሳለ ችግሩ ሲያጋጥም ደግሞ ችግሩ ይጎላልና ከኤርትራ ጋር አንዱ እሱ ነው ሁለተኛ ቀላል በሆነ መንገድ የአውሮፕላን the Eritrean people ህዝቢ ኤርትራ ክቡር ህዝቢ ኤርትራ ክቡር መንእሰይ ኤርትራ I don't know ክንደይ ግዜ ኢና ካብዚኦም ህዝቢ ክንጥለም ክንደይ ግዜ እዮም ከምዚ ገይሮም ኣብ ጉድጓድ ኢትዮም ካድሙ ክፍትኑ ብረሃፅን ድኻምን ህዝቢ ኤርትራ ብምትላል ብዙሕ ግዜ ህዝቢ ኤርትራ ግዳይ ዝገበሩ ሃገር እንተሎ ኣብ ቀርኒ ኣፍሪካ ኢትዮጵያ ህዝቢ ኢትዮጵያ ይብልኒ መርሕነት ናይ ኢትዮጵያ ዝኾነ ይኹን ህዝቢ ናይ ኢትዮጵያ ኣብ ኣዲስ ኣበባ 4 ኪሎ ምስ ደየበ ንኤርትራ ክሓርድ ከም ዝፍትን ጥራይ ዝርዳእና ኣነ ኣብ ከምኡ መደምደምታ በፂሕ ኣለዎ ቀደም እውን ኣይበፃሕኩን ኣይኮንኩን ግን ሜይቢ ንኩሉ ህዝቢ ምክንያቱ ኢትዮጵያ ፀገም ናታ ሓደ ኤሊት ዘመሓድረት ሃገር ንኣብነት ህወሓት ን26 ዓመት ከመሓድር ከሎ ናይ ትግራይ ኤሊት ዘመሓድር ነይሩ እቲ ካልእ ተዘዋሪ ነይሩ ከም ጎማ ናይ መኪና ገለገለ ተጎቲቱ ዝኸይድ ነይሩ ምናልባት ኮንዶ ኮንቶም ካልኦት ህዝቢ ኣብ ስልጣን ተመፂኦም ይሓይሽ ኸውን ዝብል መረዳእታ ኣብ ኤርትራ ነይሩ ኸውን ክእል እዩ
ምክንያቱ ሙሉእ ብሙሉእ ንህዝቢ ዝውክል መንግስቲ ነይርዎም ክትብል ስለ ዘይትኽእል ኩላቶም እቶም ዝዓበዩ ዝበሃሉ ኦሮሞ ኣምሓሩ ከምኡ ድማ ሕጂ ተጋሩ ኣምሓሩ ከምኡውን ኦሮሞ ንሪኦም ኣለና ኩላቶም ኣብቲ 4 ኪሎ ምስ ደየቡ ኣብ ኤርትራ ዘሎ መርገፅናቶም ሕማቕ ምዃኑ ንኤርትራ ንምውሓጥ ድሕር ክብሉ ከም ዘይክእሉ ክሳብ ዝደልዎም ከመስግኑና ክፅቡቅ ክዛረቡልና ፅቡቅ ክሓልሙልና ይፍትኑ ኮኑ ምስ ደለዎም ግን ኣታ ስልጣን ምስ ደለይዋ ኣብ ስልጣን ኣይጥዕሞምን እንዲሁ ግን ምስ ተደላደሉ ነታ ስልጣን ከናውሕዋ ንኤርትራ ግዳይ ምግባር ከም ፖለቲካዊ መሳርሒ ከም ዝጥቀምሉ ኦኬ ሓንቲ ዘረባ ለለንከነ ኢትዮጵያውያን ንኣንጻር ኤርትራ ነፍሶም ንምልዓዓል ዝጥቀሙላ ዘለው እዚያ ድማሳ fancy ideas about everybody being a threat to you. You feel threatened by everybody else, and you develop a political program based on your assumptions. It's totally alien to the people of Tigray. It's alien to the people of the Afar region, the Oromo, the Amharas, the Somalis, and other groups. I think the sad thing in Ethiopia, including the problems we have faced the last 2 centuries, is this mentality, this sick mentality of a kleptocracy. When you talk about their economic programs, it's not meant for economic benefits for the people of Ethiopia. I will tell you a story. I've never said it public. ብዛዕባ ፖለቲካዊ እሊት ናይ ኢትዮጵያ ክዛረብ ከሎ ፕሬዚደንት ሃገር ኤርትራ አይ ቲንክ ነዊሕ ዓመት ተመክሮ ከም ዘለዎ ትሪኢኻ ብዛዕባ ናይ ኢትዮጵያ ፖለቲካዊ መርሕነት ኮምፕሊትሊ ዕምቆት ዘለዎ መረዳእታ ከም ዘለዎ ኣብ ዘረባናቱ ተሰምዐ ኢኻ ሓንቲ ዘረባ ግን ኣላቱ እንታይ ኢሉ ኣብዚ ሕጂ መራሕቲ ናይ ኢትዮጵያ ክመፁ ከለዉ ሓያላት ከም ዝኾኑ ንዓለም ከፍልጡ ዳ እምበር ነቲ ፀገም ናይቲ ሃገሮም ፈቲሖም ንህዝቦም ከርውዩ ኣይፍትኑን እዮም ዝብል መረዳእታ ኣለኒ ዝብል ኩሉ እቲ ዝገብርዎ ፕሮጀክትስ ናይ ቁጠባ ክትሪኦ ከለኻ እውን ንሕና ዓባይ ሃገር ኢና ንሕና እቶም ዝዓበና ኢና ንምባል ክጠቕሞም ዝኽእል ኣጀንዳ ዳ እምበር ንተራት ህዝቢ ሙሉእ ብሙሉእ ከገልግል ዝኽእል እዩ ኢልካ ክትዛረበሉ ትኽእል ፕሮጀክት የብሎምን ሕጂ ኣብዚኣ ሓንቲ ዘረባ ኣላቶ እዚኣ ድማ ግብፃውያን ብጣዕሚ እዮም ሸር ዝብልዋ ዘለዎ እዛ ቪድዮ እዚኣ ብሰንኪ እዚኣ ድማ ኢትዮጵያውያን ኣንጻር ኤርትራ ኢትዮጵያውያን ድማ ኤርትራ ክሳዕ ክንደይ መርሕነት ናይ ፕሬዚደንት ኢሳያስ ክሳዕ ክንደይ ኣንጻር ኢትዮጵያ ምዃኑ እዩ ኢሎም ንፕሮፓጋንዳ ይጥቀሙላ ኣሎ ብክልቲኡ ወገን እዛ ቪድዮ እዚኣ ቫይራል ናኾነት ትመፅእ ዘላ but again it's a manifestation of the attitude and the mentality of this small gang that has made life very difficult in the region. 1993 we were in Cairo attending the OAU summit for the first time. Eritrea was represented there and Ethiopia was there. And the Prime Minister then said, well, he wants to talk about the Nile with the Egyptian authorities. I mean, we are friends talking to each other. I said, do you need to talk about the Nile with the Egyptians at this particular moment? We are only 1 year, 2 years old. We have some other jobs to do. I said, we don't need. ኣብ ግብፂ ኣብ 92 ኣብ ግብፂ ኣብ ሓደ ኮንፈረንስ ኣብ ካይሮ ተሳቲፍና ነርና ፕሬዚደንት ሃገር ኤርትራ ኣቶ ፕሬዚደንት ኢሳያስ አፈወርቂ ከምኡ ድማ ፕራይም ሚኒስተር ናይ ኢትዮጵያ ዝነበረ ሽዑ ፕራይም ሚኒስተር መለስ ዜናዊ ኣብቲ ኮንፈረንስ ተሳቲፍና ከለና ሓንቲ ዓመት ኢና ኣብ ስልጣን ኮፍ ኢልና ዘለና ኢሉ ኣብቲ ጉዳይ እትሲ ብዛዕባ ጉዳይ ናይ ኒል ክዛረብ እየ ኢሉኒ መለስ ኢሉ ኮፍ ኢሎም ናዕለሉ ከለዎ ማለት እዩ ትማል ናብ ስልጣን መፂና ጉዳይ ናይ ኒል ምኻድ ግብፂ ማለት ፖለቲካ ናይ ኤርትራ ፖለቲካ ናይ ቀርኒ ኣፍሪካ ፕሬዚደንት ኢሳያስ ፅቡቅ ገይሩ ዝርድኦ ኣይ ቲንክ ካብ ቀደም ኣንባባይ እዩ ነይሩ ገለ ክበሃል ብዙሕ ግዜ ሰሚዕና ኣለና ስለዚ ኦልሬዲ ጉዳይ ናይ ኒል ንግብፂ እንታይ ምዃኑ መግለፂ ዘድልዮ ኣይኮነን ሕጂ ሎሚ መፂና ኣብቲ ፖለቲካዊ ስፔስ ብዛዕባ ናይ ኒል ክትዛረብሲ ፅቡቅ ኣይኮነን ንዓኻ ኢለ መኺረ ይብላ ኣሎ መለስ ግን እንታይ ገይሩ ስምዕዎ ሕጂ ካብዚ ዝብገስ እቲ ፀገም ናቶም ድማ ናይ ክልቲኦም ናይ ኢትዮጵያ ፀገም ካብዚ ዝብገስ You can talk about anything, any regional issue with any party, Sudanese, Egyptians, Kenyans, anyone else. But this is not the right time for us to. Anyway, he went and talked with the second man in the government, and he was infuriated. I never knew he went and talked to the Egyptians, and he was infuriated and said, I thought, what happened? I was humiliated, and the guy said, who are you to talk about the Nile? And that provoked a reaction. I will show. So መለስ ኣይ ፈገደን በቲ ምክሪ ናይ ፕሬዚደንት ኢሳያስ ኣይ ዓገበን ገዲፍዎ ከይዱ ናብቲ ፕሬዚደንት ኣብቲ ግዜ ሕስሚ ምባረክ እዩ ነይሩ ካልኣይ ናቱ ሚኒስትር ጉዳያት ወፃኢ ድዩ ዋላ ቫይስ ፕሬዚደንት ዝነበረ ከይዱ ብዛዕባ ኒል ክዛረበካ ደልየ ኣለኹ ኢልዎ ማለት እዩ ግብፂ ኣብቲ እዋን እቲ ሓያል ሃገር ዝነበረ እዩ ከምዚ ሎሚ ከይመስለኩም ግብፂ in 1990s ከምኡ እውን ክሳብ 2000 ኣዝዩ ፓወርፉል ሃገር እዩ ነይሩ እናደኸመይ ከይዱ ድሓር እዚኣ ምርዳእ የደሊ ማለት እዩ ሽዑ መለስ ምስ ተዛረበ እንታይ ኢልዎ
من يخاص خاب زعبانيل تزارب يلو زعبانيل كتزارب عقم زلكاس من يخاص خايلو إثيوبيا سي بتناتهم ግብፃውያን አጀንዳ ፈሪሳትሎ ተርጅኹም ኣለኹ ኣብ 1991 ኤርትራ ናጽነት ክትረክብ ከላ ግብፃውያን ትዝበለፀ ግዜ ኢትዮጵያ ትበሃል ፈሪሳትሎ ኒል ንሓዋሩ ዝኽልክለሎም ሰብ የለን ኢትዮጵያ ዝበሃል ዓንዩ ኣብ ዝበሃለሉ ዘሎ መራሒ ናይ ኢትዮጵያ መፅዩ ሓድሽ መራሒ ዓመት ዝገበረ መፅዩ ብዛዕባ ኒል ንሳኹም ክዘራረብ ደልየ ኣብ ካይሮ ይብሎም ኣሎ ግብፃውያን ድማ ዕቦያት እዮም ኦፍ ኮርስ መን ይኻስኻ ብዛዕባ ግብፂ ትዛረበና ኢልዎ ሽዑ መለስ بحرقان كتكوس ددي مصيني لكا تخاخونكا تبلكو ما تزاريبيوسي انتاي خاص خايلو نعيقني كعيبني of course كمتا بروفيسور اسمرومي مثلني ولا حدا بروفيسور اسمرومي مثلني تغارو اوشتوم inferiority complex problem اللهم نفس متحات كسمعهم نفس متحات منفس تريلوم يخايلو እዚ ግን ኤርትራውያን ዝፈጠርዎ ኣይኮነን ንሳቶም እዮም ባዕሎም ነቲ ናት psychological problems ናቶም ባዕሎም እዮም ፈትሕዎ ዘለዎም ኢሉ እዚ ከዓ ተጋሩ ከም ኮኑ ዝኻሉ ድማ ቶም ነገስታት ናይ ኢትዮጵያ ኣዝዮም ኣተሓሓይቶም ትሑታት ከም ምዃኑ ስለዘመንዎም ዳ እምበር ኤርትራ ስለዘመንዎም ወይ ፖለቲካ ናይ ኤርትራ ከም ስለ ዝገብሮም ኣይኮነን ኢሉ ሓንቲ ፅብቕቲ ቪድዮ ኣላ ካልእ ግዜ ከምፃልኩም እየ ምፅያ ነይረ ስለዚ እቲ ኢንፍሪዮሪቲ ውሽጥኻ ዘለካ ዳኣዩ ፀገም ዝፈጠረልካ ዘሎ እምበር እቶም ሰዕጂ ከምኡ ምስ በሎ መለስ ክትኮስ ደልዩ ንቐፅል እታ ስቶሪ ከመይ ትመስል These guys, I will punish them. And the Millennium Dam idea came in 1993 to punish Egypt. It's not meant for the development of Ethiopia. It's not meant for the benefit of Ethiopians. Electricity, 5,000 megawatt or 100,000 megawatt, doesn't matter. But it's meant for your vendetta, your feeling from inside. You want to punish someone else. You want to punish Eritrea, you want to punish this and that. All these economic the programs have been motivated by the feeling that you need to give an image of a grand story. And that gratifies you as a weak, inconfident. Do you get these fancy ideas about so እዚኣ ዘረዛንታ እዚኣ ናይ ብሓቂ እቲ ናይ ኣብ 1993 ኣብታ ኣኼባታ ተሳቲፎምላ ዝነበሩ መለስ ዜናዊ ኣዝዩ ስለ ዝተቆጠዐ ንግብፃውያን ከርእዮም እየ ዲጋ ሰሪሐ ከርእዮም እየ ዝብል ካብቲ ሕርቃን ናይ መለስ ዝበገስ ዳሃይ እምበር ንቁጠባ ናይ ኢትዮጵያ ኦፍ ኮርስ ዲጋ ምስ ተሰርሐ ጥቕሚ የብሉን ወይ ውፅኢት የብሉን ገለ ኣይኮነን ንተጋሩ ንግብፃውያን ክቐፅዕ ኢሉ ዲጋ ክገብር ከም ዘይክልካ ትፈልጥ ኣለካ ኣሜሪካ ምስ ግብፂ እዮም ገለ መለ ስለዚ ኢኮኖሚክ ኣጀንዳ ኣለዎ ይምሱ ግን እቲ ሓሳብ ፒውርሊ ክመፅእ ከሎ ካብ ከምዚ መንፈስ ዝመፀ ምዃኑ ነቲ መለስ ነቲ ዝነበሮ ሜንታል ስቴት ወይ ሳይኮሎጂካል ሕማቕ ስምዒት ንዕዑ ሕነ ንክፈዲ ኢሉ ከም ዝገበሮ እዩ ዝነግር ዘሎ እዛ ዘረባ እዚ ሕጂ ግብፃውያን ልክዕ ከምታ ዛንታታ ክሰምዕዋ ጀሚሮም ኣለዉ ግብፃውያን ድማ ኣብዚ እዋን እዚ ወይ እውን ካብ ነዊሕ ወላ እውን እቲ ሚኒስትር ጉዳያት ወፃኢ ናይ ግብፂ ናብ ኤርትራ ምስኣትዎ እንታይ ኢሉ ፕሬዚደንት ኤርትራ ብዛዕባ ቀርኒ ኣፍሪካ ዕምቆት ዘለዎ መረዳእታ ዘለዎ መራሒ ስለ ዝኾነ ናቱ መረዳእታ ክንወስድ ንደሊ ኢና ኢሉ ተዛሪቡ ነይሩ ስለዚ ኩላቶም ድማ ነቲ ናይቲ ሚኒስትር ጉዳያት ወፃኢ እናበሉ ፕሬዚደንት ኢሳያስ ዝብሎ ዘሎ ሓቂ እዩ ኢትዮጵያ ዲጋ ንክትገብር ብዙሕ ካልእ ሩባታት ኣለዋ ኣብቲ ዓዲ ማይ ፀገም የብላን ፈለግ ወይ እውን ናይ ወሓዚ ፀገም የብላን እቲ እንኮ ሂወት ናይ ግብፂ ንዝኾነ ሩባ ወሲዳ ንዑ ዓፅያ ንግብፂ ንክትቀፅዓ ጌራቶ ዝብል ኣብ ኣእምሮኦም ዝነበረ ዘረባ ግብፃውያን ከምኡ እዮም ዝብሉ ኢትዮጵያ ብዙሕ ወሓይዝ ኣለዋ ውሽጢ ዓዲ ከምዚ ጎቦታት ድማ ብዙሕ ስለ ዘለዋ ኣብ ካልእ ቦታ ዲጋ ጌራ ነቲ ፕሮጀክት ክትተግብሮ ትኽእል እያ ነቲ ኤሌክትሪክ ትብሎ ተላ ክትገብሮ ትኽእል እያ ዝብል ኣርጊመንት እዩ ዘለዎም ግብፃውያን ሓደ ፈለግ ናይ ኒል ጥራይ ኣይኮነን ወይ እውን እቲ ኣባይ ጥራይ ኣይኮነን ዘለዎም ካልእ ፈለጋት ኣለዎም ጎቦታት ስለ ዘለዎ እቲ ዓዲ ድማ ዲጋ ኣብ ካልእ ክገብሩ ይኽእሉ ነይሮም እዮም እቲ እንኮ ናባና ንዝመፅእ ሩባ ብምቑራፅ ንዓና ንክቆፅዑ ዝገበርዎ እዩ ካልኣይ ኣምሓሩ ነዛ ምዛ ምስ ፕሬዚደንት ናይ ኢሳያስ ይሰማምዑ እዮም ስለምንታይ እቲ ዲጋ ኣበይ ተገይሩ ዘሎ ኣብ ክትበልዑ ጎቦ ጎቦ ኣኽራን ዝሰፈርካ ኣብ ወፃእ ነዊሕ ዝኸርተትካ ፋሕ ጭንግር ሒልና ወይ ለሓውካ ንመን ምስተዓሞ ክትዕመካ ንዓና ይበል ካብ ሚላን ሮማ ድምፂ ይስማዓኩም ኣሎ ላይክ ግበሩ ድምፂ ይስማዓኩም እንተሎ I'm just going to give you some update when 42.4 ኪሎ ሜትር ተሪፍዎ ኣሎ ካብታ ክጥምት ከለኹ ግን ኣብ ካሜራ ይመፅኡኒ ያለውን ኤርትራውያን ግን ፖጋቻ በይኑ 1 ደቂቕን 16 ሰከንድን መሪሑ ቅድሚት ከይዱ ኣሎ ካልኣይቲ ጉጅለ ድማ 53 ሰከንድ ቅድሚት ኣላ ስለዚ ዝዓበየ ጉጅለ ድማ
ሳልሳይ ደረጃ ኣብ ሳልሳይ መደበር ኣለዎ እቶም ዝበፅሑ ማለት እዩ ስለዚ ተኽእለሉ ናብ ቦላታ ክመፁ ይኽእሉ እዮም ንፖጋቻ ከርክቦ ተኽኢሎም ኦኬ እንተ ኮይኑ ኣብዴት ክበኩም ክፍትነ ስለዚ እቲ ዲጋ ቴንክ ዩ ጋይስ ቁፅሪ ሓደ ትገብሩ ዘለኹም ላይክ ድማ ግበሩ ፕሊዝ ላይክ ግበሩ ነዚ ቻነል ሰፖርት ምግባር ናይ ነፍሲ ወከፍና ሓላፍነት እዩ ባክ ቱ ቶፒክ ሕጂ እንታይ ክብል ደልየ ኣለኹም እቲ ዲጋ ኣብ ቤንሻንጉል ጉሙዝ ዝበሃል ስቴት ዝገበሮ ሓደገኛ ቦታ እዩ ነይሩ እሱ ስለምንታይ ኣብ ዶብ ናይ ሱዳን ኢኻ ጌርካ ዘለካ 30 ኪሎ ሜትር 40 ኪሎ ሜትር ካብቲ ዶብ ናይ ሱዳን እዩ ተገይሩ ዘሎ እዚ ከዓ ውራይ ኢሉ እቲ ዲጋ ኣብ ክልል ኣምሓራ ንኸይግበር እዩ ተገይሩ እዮም ዝብሉ እቲ ዲጋ ክግበር ከሎ እቲ ኣባይ ግድብ ዝበሃል ኣብ ክልል ኣምሓራ እንተኮይኑ ፅባሕ ንጎ ኢትዮጵያ ፋሕብትን ተኣትይዋ ናይ ኣምሓራ ንኸይከውን መለስ ንኣምሓራ ብጣዕሚ ከም ዝፀልኦም ዝነበረ እዩ ዝንገር ስለዚ ንኤሊት ንኣምሓራ ንመድኻም ስለ ዝኾነ ሓደ እቲ ቤንሻንጉል ዝበሃል ካብ ኣምሓራ ክፈልይዎ ከሎ ምስ ኣምሓራ ዘተሓሓዝ ብዙሕ ኣለዎ ኣምሓሩ ይዋሓጠሎም እዩ እቲ ክልል ናይ ቤንሻንጉል ዝበሃል ካብ ኣምሓራ ክፍለ ዘይነበሮ እዩ ዝብል መረዳት ኣለዎ ካልኣይ እቲ ዲጋ ኤክስትሪም ሪስክ ኣብ ዘለዎ ኣብ ዶብ ናይ ሃገራ ፀጊዕካ ትገብሮን ኢኻ ከምዚ ፕሮጀክት ኣብ ውሽጢ ኢኻ ትገብሮ ናብቲ ዶብ ዘምፅኦ ድማ ካብ ክልል ናይ ኢትዮጵያ ካብ ክልል ናይ ኣምሓራ ተርሕቆ ስለ ዝመረፀ እዩ ዝብል መረዳት ኣለዎ ኩሉ እዚ ብግምት ብምእታው መለስ በቲ ንግብፃውያን ንክሃርም በቲ ድማ ንኣምሓሩ ንኸይርብሕ ኣብ ኩሉ ኣብ መንጎ ገይርዎ ኣብ ሓደገኛ ቦታ ገይርዎ ግብፂ ካብ ዝኾነ ይኹን መሬት ናይ ሱዳን ክትሃርሞ ከም ትኽእል እዩ ዝንገር ምክንያቱ ኣብ ሪስክ ዘለዎ ቦታ እዩ ተገይሩ በቲ ናይ ፕሬዚደንት ኢሳያስ ሕጂ ግብፃውያን ከምኡ እዮም ዝብሉ ዘለዉ እዚ ፕሬዚደንት ኢሳያስ ዝብሎ ዘሎ እሱ ተሓቂ ንዓና ንክቐፅዕ ገይርዎ ስለዚ ንዓና ክቐፅዕ ስለ ዝገብሮ ንሕና ድማ በዚ ንክንቅፃዕ ክንድረት የብልናን ይብሉ ኣለዉ ዳትስ ዋይ ግብፃውያን ነዛ ቪድዮ እዚኣ ብዙሕ ሼር ክገብርዋ ትሪ ኢትዮጵያውያን ከ ፕሬዚደንት ናይ ኤርትራ ሕስድናን ፅቡቅ ናይ ኢትዮጵያን ስለ ዘይፈቱ ንሕና ንኸይንምዕብል ኣንፃርና ስለ ዝኾነ ኣጀንዳናቱ እዩ ዝገብራ ዘሎ ስለዚ ህዝቢ ኢትዮጵያ ተለዓል ኣንፃር ኤርትራ ይጥቀሙላ ኣለዉ እታ ፕሮፓጋንዳ ንሕና ብሓንቲ ዘረባ ቅድሚ ክንደይ ዓመት ዝበላ ይሱ እቶም ዝሓትዎ ዘለዉ ጋዜጠኛታት ናይ ኦሮሞ እዮም ንኦሮሞ ኢንተርቪው ዝገብረሎም ዘሎ ንኦሮሞ ገይሩሎም ከዓ ኦሮሞ እዮም ተሰልቢጦም ኣንፃሩ ፀገም ዝፈጥሩ ዘሎ ማለት እዩ so what we can see ካብዚ እንታይ ማለት እቲ ጥልመት ናይ ኢትዮጵያ ክሳዕ ክንደይ ከም ዘሎ ኣብ ኤርትራ ካብ ኢትዮጵያውያን ብዙሕ ነገር ክትረክብ ከም ዘይትኽእል ብብዙሕ መልክዕ ክትጠለም ከም ትኽእል ኢና ንርኢ ዘለና እዛ ቪድዮ እዚኣ ግን ብኩሉ መንገዲ ቫይራል ኮይና ኣላ ናበይ ከተብፅሓና እንታይ ከተምፅያ ቀሲልና ክንሪኦ ኢና በቲ ኮይኑ በቲ ግን ነዛ ስቶሪ እዚኣ በዚ መልክዕ እንተሪኢኻዮ እቲ ናይ ኢትዮጵያ ፖለቲካ ኣብዚ እዋን እዚ ሓሸውየ ዝብልዎ ዘለዉ እዚ ኣብቲ ግዜ እቲ ኣብ ነዚ ክዛረብ ከሎ ካብ ዜሮ ተበጊሱ ይኮነን ይካሄዳሉ ሰዎች ይሄዳሉ ይመጣሉ የስልክ ኤክስቼንጆች አሉ ዲፕሎማሲ ላይ በጣም ብዙ ትብብሮች አሉ የኤርትራ ማዕቀብ እንዲነሳ ኢትዮጵያ ከፍተኛ ጥረት ታደርግ ነበር የኢትዮጵያ ሰላም እንዲረጋገጥ የኤርትራ መንግስት በጣም ሰፊ ጥረት ያደርጋል ከሱዳን ጋር ከግብጽ ጋር ኢኒሼቲቭ ወስዶ ከሰሩ መንግስታት አንዱ የኤርትራ መንግስት ነው ይሄ ሁሉ ዲፕሎማቲክ ጠቀሜታ አለው ይሄንን ካከበርን በኋላ ይሄንን ሰላም ከወደድን በኋላ ተጨማሪ ነገር መኖር አለበት ኢኮኖሚ ተሳሰር አለበት ወደም መፈጠር ከነገርኩኝ ብዛው ተራኒው ተራይ ሞድ አሳጫፍ ናይ ጻድቃን ያኔራ ፈልጣይ ይምጣም ዘይቶ ቃልዎ ነተሸፋፈን ስለዚህ መጸቆይ ተማን ጻድቃን መፈንቅለ መንግስቲ እዚኣ ስምዕዋ እዚኣ ሓንቲ ኣዝያ ምስጢራዊት ቪድዮ ኮይና ዘላ ኣብዚ እዋን እዚ ጻድቃን መፈንቅለ መንግስቲ ኣብ ልዕሊ መለስ ሙክዩ ደው ኢሉ ወሊ ሕሉ ሓዲርና ኮማንዶ ኸራግዝ እንታይ ዝኹሉ ዝሕባ ሕዝናይ ዝኸድዐ ሳሞራ እምን ራጉፍሉ ኢሉ ይራግፉ ቦሌ አየር ከይተዓረፍ ፈልጠይና ሕዚ ናይ ዲሞክራሲ ሓለቃ ኮይኑ መፅእ ዝገብሮ ዲሞክራሲያዊ ስለ ዝኾነ ዘይኮነስ ስለ ዝሓባእና እዩ ካብ ጻድቃን ዲሞክራሲ ኣነ ይደልን ኣይክእልዩ ኣስበውን ይክእል ፈልጥ እናት ሓባባእኻ መንገዲ ዝበሃል የለን ዘጥፈና ዘሎ ቶም አንቶ የሃድሙ ነይሮም ከሃድሙ ደልዮም ትብልዮም ዝነበርኪ ንሱዳን ከሃድም እንደበየነ መኩር ዶ ይኮነ በየነ ተዋሂድ ዘይንገር ሰለሞን ሙዓሸልና ዘይንዛረብ ፍጥይት ሸይጥ ዝነበረ ሽሻይ መረሳ
قال يعني إن حبأنا جايين حزوني الثرو بقدم يوزي استقايدة أخيرا من المرحي حزغد متعب أخيرا زقوائي يزلو علامه متعب أتقان زبال قرديد ديتس نسنسكم كاليس غيركم كتورد وقت كل الله زيت خون زلو فزغد كويدة لين ولا مغرب يتزي هلو أتقان زبال قرديد ديتس نسنسكم كاليس غيركم كتورد وقت كل الله زيت خون زلو زاربن كل جزء سلسته حسابات الله زي قيرا مالتي هذا حساب حق منجستي فرسي حق منجستي تبي أي فرسني زولك جنة أركان وعلى بريتوريا جن حزب التجري مش تبي أزل وركب بعالم لخا برك خمس خوننبر بفدر بناء تبي حق منجستي ويكع تبي حزب التجري نا تبي أكل فدريشن خمسة كونه إذا نقرأ وعلى بريتوريا President Isaias. President Isaias. President Isaias. President Isaias. Isaias Afwerki. Isaias. Isaias. President Isaias. President Isaias. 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 Isaias Afwerki. Isaias Afwerki. Isaias Afwerki. Very funny. الناس زوج بكري مرير حمد بعسري أرحلو مجدنالك نزلت الكبر أرحلو Isaias. انتهينا نرد لنا أتي حشوية أب تجري زلو أبيناي درجة بتحكم زلو أبنتاي درجة بتحلو زخا هذا كابتي زت كان زبحال زنبرة بزوج زيون ريناينا عن صار إيرترا حسب كتوسد على واكاب زبل ترير مرجع زنبرو هذا بلاي عندما تاوك على بيت إني إني لمسالي ترى زيجاني يما جن يزيد هي perceptional ببوز سؤال ይሄም የርሶስ ፐርሰፕሽን ነው ቆይ ልንገርህ አማራ ክልል ላይ የሚነሳ አካኪ ዘራፋል ከጥፋተኞች በላይ አልፎ የትግራይን ህዝብ አንገት ለማስደፋት የሚል አመለካከት እኔም የለኝም እነዚህ ተግባር ናቸው ጻድቃን አብ ፖለቲካ ናይ ትግራይ አብዚ ዋንዚ أبزي حنت فيديو لاتني I'm gonna give you one video نزيانا سماعكم متنحو نزازانتنا سماعكم متنحو على أباد زمن كام شو بقداينو أباد زمن كويو سللا خوين سرع بنيو تقولوا وين سفا كوي سللا خوين سرع بنيو نمتاينا قالنا سرعنا زين غيت سلمون معشن تاهق بروزي سلل كني وغداي وزي زبر تانا خويت تزغل زلبا من زمن يتطيقل يرشو انتاي سلل زخوني من سلل اسرح تغيرهم ህዝብ እንዳትረሳ ጌታቸው ሽጥቆሃል ለብልጽግና ልጆችህን ሰውተህ ያመጣኸው ነው ልጆችህን ሰውተህ ህይወትህን ሰውተህ ያመጣኸውን ድል ሽጦት ነው የመጣው ጌታቸው ረዳ መንግስትህን አንተ የመረጥከውን መንግስት ሄዶ ፕሪቶሪያ ያፈረሰበት ጻድቃን ነው በሴራ በተንኮል ስልጣን ላይ እንዲመጣ በበቀል መንግስትህን አፍርሶ የመጣ ጻድቃን ነው ፕሪቶሪያ የሚባል ቦታ ድረስ ሄዶ እንዲደራደር ያበቃቸው ልኡካኖቹ ሽጠውት ነው የመጡት ፕሪቶሪያ ላይ የሄዱት ልኡካኖቹ ለብልጽግና ነው ሽጠውት የመጡት ብልጽግና ትግራይ ሜዳ ላይ ማሸነፍ ያልቻለው በእነዚህ የስልጣን ጥመኞች በሸረኞች ፕሪቶሪያ ላይ زيادة تزربا ጻድቃንን ጌታቸው ረዳን አብቲ ፕሪቶሪያ ኸይዶም ነቲ ናይ ትግራይ ዝነበረ መደብን ሕልምን ሀገር ትግራይ ከሆኑ ዶ ፖለቲካው ኩላ አካይዶም ሸይጦሞ ብስልጣን ለዊጦሞ ከም ዝመጹ እዮም ኣብዚያ የምበጽሖም ዘሎ ተጋሩ እዚ ዓብይ ክፋል ጌታቸው ረዳ ምስትናቱ ምስ ጻድቃን ኮይኖም ነታ ኩላ ቃልሲ ናብ ኣብቲ ውዕል ፕሪቶሪያ ክኸዱ ከለዉ ፕሬዚደንት ኢሳያስ ኢልዋ እኮ እታ ኣብዚያ ፈርሙ ተባሂሎም ፈሪሞም እዮም መፅኦም እታ ፈርሙ ክበሃሉ ከለዉ እንታይ ነይሩ ጻድቃንን
ጌታቸው ረዳ እንታይ ነይሩ ረብሓናቶም ንነዊሕ እዋን ዓባቢጦሞ ነይሮም ትምስጢር ምስ ግዜ ግን ክፍንጀር ጀሚሩ ባይ ዘ ወይ ኣብዚ እዋን እዚ ሓቂ መዓልታዊ ከውፅኡ እዮም ዝጅምሩ ዘለዉ እዚኣ ፅሕፍቲ እዚኣ ትማሊ ፖስት ዝገበርዋ እያ ምናልባት ኩሎም ናብ ካልእ እውን ሼር ክትገብርዋ ኣብ ልዕሊ ኤርትራ ተኣውጁ ዝነበረ እዩ ብቐዳማይ እዚ ኣብ ቪድዮ ኣብ ስእሊ ትሪእዎ ዘለኹም ሰብኣይ ግለሰብ እንታይ ኢሉ ኣብቲ ግዜ ኩናት ካብ ግብፂ ፍሉያት ነፈርቲ ዕጥቅን ሎጂስቲክስን ክባና ይመፃ ነይረን እንተኾነ ካብ ውሽጥና ስለ ዝሓሰቡ እታ ነፋሪት ክትመፅእ ከላ ከም ዝተሃረመትን ድሕሪ ጠጠው ከም ዝበለን ተዛሪቡ እንታይ እስከ ኢሎም ተዛሪቦም ወዲ ምርኮኛ እዚ ሰብ እዚ ኢሉ እንታይ ኢሉ ሓደ እዚ መዘክር ኣባዲ ዘሞ ዝበሃል እንታይ ተዛሪቡ ነይሩ እዚ ሰብ እዚ ነቲ ኤርፖርት ናይ ኣክሱም ነቲ ነፈርቲ ሃፀይ ዮሃንስ ራብዓይ ኣክሱም ብዶዘራት ክሕረስን ካብ ጥቕሚ ወፃኢ ክኸውንን ዝገበረ ዝኣዘዘ ንሱ ምዃኑ ትፈልጡ ዶ ይብል ኣሎ ንሓትሕዶም ክፈዳድሑ ነቲ ሓቂ ከመይ ገይሮም የውፅዎ ኣለዉ ኤርትራ ሃሪማቶ እቲ ኤርፖርት ናይ ኣክሱም ዶ ይብሉ ነይሮም እጂ ድማ እንታይ ይብላ ኣሎ እዚ ግለሰብ እዚ ምስጢር ናቶም ስለ ደውፀ ንዑ ንከፈድሑ እንታይ ይብሉ ኣለዉ እዚ ሰብ እዚ እዩ ነቲ ናይ ኣክሱም ሓላፊ ናይቲ እንታይ ሓላፊ ነይሩ ቀደም ናይ ምንታይ ከም ዝኾነ ንሱ ግን ነቲ መዕርፎ ነፈርቲ ናይ ኣክሱም ሻዕብያ ሃሪሞ ሻዕብያ ያበላሽዎ ዝብልዎ ዝነበሩ ባዕላቶም ብዶዘራት ገይሮም ከም ዘበላሸዎ ይነግር ኣሎ ንሻዕብያ ድማ የላግብሉ ነይሮም ስለዚ እቲ ተንኮል ካብ መዓልቲ ናብ መዓልቲ ካብ ኣፎም ክወፅን እቲ ሓቂ ድማ ካብ መዓልቲ ናብ መዓልቲ እናነፀረ ክኸይድን ኢና ንርኢ ዘለና እዚ ድማ እዩ እቲ ኩነታት ናበይ ገፁ ክኸይድ ይኽእል ኣሎ ናብ ኤርትራ ክምለስ ከለኹ እዚ ኩሉ ጉዳይ ናብ ኤርትራ መሊስና ከነተሓሕዞ ክንክእል ኣለና ምክንያቱ ተጋሩ ከምዚ ኢሎም ከምዚ ኮይኖም ከምዚ ጉዳይ ናቶም እዩ ኣብ መወዳእታ ግን ኣብዚ እዋን እዚ እቲ ናይ ኣቢ ሓይሊ ናብ ኤርትራ ገፁ ኣቕንዕዎ ዘሎ ፕሮፓጋንዳ ይኹን ወይ እውን ናብ ኩናት ክኸይድ ዝኽእል ኣካይዳ እውን ንርኢ ኣለና ነዚ ብኸመይ ካውንተር ክገብረ ትኽእል ወይ እውን እንታይ ፅልዋ ክህልዎ ይኽእል ንዝብል ንዑ ኢና ዝያዳ ንሕና ከም ኤርትራውያን ከም ህዝቢ ኤርትራ ንዓና ከገድሰና ዝኽእል ንስ እዩ ድሓን ግን ንስሓቅ ካገዳስነት ስለ ዘለዎ እዚኣ ካስምዕዋ عنكو دي حدر سامي إرتراويان معاري أقرو عكو حدرني أنا نعي شعبي أصوعني شمن شعبي أصوعني ده نعي كم فترة ده وين أنا سي أصيب كم شعبي أوا أفت مزجمنا يزبي من البات اللي في رجز أنا لا يكون قل كم فترة سي ذكرنا وجرى أدحنت ما سلام بلونا ما أدحنت يوم ده مسلمين كان واحد أدحنت أمس قلنا أدحنت أمس قلنا زبلوك يا وحوحة ريحهم ده نلحنت أمس قلنا وي أنا سافلو عنكو دي حدر سامي إرتراويان معاري أقرو عكو حدرني أنا نعي شعبي أصوعني شمن شعبي أصوعني ده نعي كم فترة ده وين أنا سي أصيب كم شعبي أوا أفت مزجمنا يزبي من البات اللي في رجز أنا لا يكون قل كم فترة سي ذكرنا وجرى أدحنت ما سلام بلونا ما أدحنت يوم ده مسلمين كان واحد إذا زربنا أدحنت مجمع أدحنت تفتوان تسألوان كتلو تقوليهم جن أدحنت تمجوسان يراك على سقر لو وقت توابيلهم ملختنا بأدحنت سريرهم كم زنبوري ذكري ندحنت سلام بلونا تباهلان يراك بتقين بتجن انتينا نرزلنا كابتينا أب لعلي منسيين حزبين إيرترا تبجسوا زنبري بتجارو زتجبري مجمريا بتجارو زجبر زنبري متكعتي دحيرو دما حجر ما بقول إثيوبيا نريا زلنا نسبة إيرترا هذا نجار تراي نصور خانة لزلو أنا يخوب مرحلة إيرترا هذا ودو ما مدام دم تاكوز دلوا زوج دايزي كابزنا لعلي أبنات كله ناي كلني إثيوبياويان ناب 4 كيلو أبزعت ولو نقولهم إثيوبيان كسر هاي كلني زخونة مرحنا إثيوبيا 4 كيلو مسرقته أبي إيرترا زلوا مرقص 5 غيرجن كرداكم خلاله زيادة راية تحنتي مدام دم تاك تكون نازلوا نا 4 كيلو سلت أمس ديابه نسبة إثيوبيا نكم حضر تقينهم إيرترا كم تلاقيك شت أك خلاله ودباتنا إيرترا نموساد ما ليت معتن propaganda قبر لك خلاله this is the truth كابزيا وزعي زخونة يكون مرداتها تلك كم إيرتراوي حدقا كوت كا 5 خلت رايفلت مس إثيوبيا قربتنا تشيك غير كاغن صبوق زخونه ديستانس نات كحليخه
ጽቡቅ ዝኾነ መረዳእታ ወሲድካ ኣብ ዝኾነ ይኹን ግዜ ጎልክቱ ኻን ክጠሉ ምኻን ከም ዝኽእሉ ኣብ ግምት ወሲድካ ኣብዚ ሕጂ ንጹር ክኾነኩም ሻዕብያ ዕላምኡ ሃሪሙ እዩ ግን ንምንታይ ፈራዕራዕራዕራዕ ይብሉ ኣለዉ ሻዕብያ ንኣቢ ልዕልዩ ሓሊፉ ኣንቢብዎ ነይሩ ስለምንታይ ንኣቢ ተጠቒሞም ስትራቴጂ ናቶም ሃሪሞም እዮም ሻዕብያ ከምዚ ኢትዮጵያውያን ፕሮፓጋንዳ ክገብሩ ከለዎ ከየሽክዑኹም ተጠንቀቑ ንሻዕብያ ኣውት ማኒቨር ዝገበሮ ወይ እውን ዘሽክዖ ገይሮም ዝሸጥዎ ኣለዉ ና ሻዕብያ ይተፃዊትሉ ንኣቢ ልክዕ ከምቲ ዝደልዮ ገይሩ ኣብታ ተድልዮ ቦታ ነቲ ስቃት ዝፈጥረሉ ዝነበረ ሓይሊ ረሚሱ እቲ ኢትዮጵያ ዝበሃል ንባዕል እውን ነቲ ዝነበሩ ወታደራዊ ዓቕምናቱ ኣክንዲ ናይ ኤርትራ ዝትኩሶ ኣብ ንሓትሕዱ ተኪሱ ሰራዊቱ ከም ዝሰባበርን ኩሉ እቲ ዝገበርዎ ወላ እውን ሻዕብያ እንተዘይገበሮ ንሓትሕዶም ከም ዝፈራከሹ ቀፂሎም ድማ ናይ ሓትሕዶም ፀገም ከም ዝኣቱ ገይርዎም ወፂ እዩ ስለዚ እቲ ስትራቴጂ ናይ ሻዕብያ ሃዝ ወርክድ ብሪልየንት ላብዚ ሻዕብያ ትክክለኛ ዕላሙ ሃሪሙ እዩ ብኣፉ እንታይ ይብል ዘይኮነ ብተግባር እንታይ ገይሩ ሻዕብያ ኤግዛክትሊ ንኢትዮጵያ ስግኣት ከም ዘይትኾኑ ወይ እውን ካብቲ ዝነበራ ስግኣት ኣፀቢቓ ንድሕሪት ከም ትወርድ ብወታደራዊ ዓይኒ ክረአ ከሎ ኣፀቢቓ ንድሕሪት ከም ትምለስ ገይርዋ እቲ ጌም ኦቨር ዝበሃል ዘሎ ሪሊ ኣብ ባይታ ሰሪሖም እዮም ንኢትዮጵያ ንሓደ ፀላኢኻ ከተዳኽሞ እዩ ዘለካ ሃገር ክትዕኑ ይትኽእል ኢኻ ምክንያቱ ዋላ እውን ከም ብሓድሽ ክመፁ ስለዝኽእሉ ወታደራዊ ዓቕምናቶም በቲ ናይ ህወሓት ዘበገሶ እቲ ፈደራል ብዝተኸተሎ እቲ ወታደራት ናይቲ ሃገር ዓቕምናታ ከም ዝርመስ ገይርዎ እዩ this was one of the grand strategy ሻዕብያ ድማ ኣብ መወዳእታ ኣብዘን ዝሓለፋ ብፍላይ ድሕሪ ናፅነት ካብ ዝገበሮ ስትራቴጂ እታ ዝዓበየት ስትራቴጂ ብዘይ ምግናን እዩ ዝብለኩም ዘለኹ one of the grandest እቲ ዝዓበየ ስትራቴጂ ናይ ሻዕብያ ኣብዚ 2020 ህወሓት ኣብ ዝፈተኖ ዝጀመሮ ኩናት ዝተኸተሎ ስትራቴጂ እዩ ካብ 2018 ክትብሎ ትኽእል ኢኻ by the way ፀጉ ተክለ ሚካኤል ጌም ኦቨር ትብል ኣላ ሻዕብያ ፕሬዚደንት ኢሳያስ ጌም ኦቨር ኣብ 2016 ኣቢሉ ሻዕብያ ጌም ኦቨር ኢልዎ ምናልባት እታ ቪድዮ ኣብ ዝቐረባ እንተላትን ክበኩም እያ ኣይ ቲንክ 2016 ዋላ ቅድሚ እዩ ብወቅዒ ንሻዕብያ ንህዝባዊ ግንባር ጌም ኦቨር ዝብል ቃል ዝተቀመሉ ቀደም እዩ ነይሩ so they already knew እቲ ጌም ካብ ነዊሕ እዋን ጌም ኦቨር ክብሉ ምዃኖም ነቲ ፀወታ ናይ ፖለቲካ ሻዕብያ ኣቐዲሙ ኣንቢብዎ ነይሩ ግን ከምቲ ንሱ ዝደልዮ ምናልባት እዚኣ እንተትኸውን እታ ቪድዮ ምናልባት ወያነ ፀወታ ተወዲኡ ጌም ኦቨር እዚኣ ትዕድግ ትኽእል ኢኻ ፅዑቕ ክንክን ክቕፅል ይኽእል እዩ ብዝተፈላለዩ ነታት ብልጉልዮም ግን 25 ዓመታት ተበሊዑ ኣኺሉ እዩ ወያነ ፀወታ ተወዲኡ ጌም ኦቨር እዚኣ ትዕድግ ትኽእል ኢኻ ፅዑቕ ክንክን ክቕፅል ይኽእል እዩ ብዝተፈላለዩ ነታት ብልጉልዮም ግን 25 ዓመታት ተበሊዑ ኣኺሉ እዩ ወያነ እዚኣ ነይራ ተዘረባ ኣበየናይ ዓመተ ምሕረት ተዘሪባ እዚኣ ኣይፈልጥን እየ 2018 ጌም ኦቨር ክብል ከሎ ሽዑ ይኮነን ኣቐዲሙ ቀደም እቲ ጌም ኦቨር ኢሉ ነይሩ 2008 ድማ ጀነራል ስብሓት ኤፍሬም እዛ ናይ ሎሚ ህወሓት ተጠቕሊላ ናበያ ኢሉ ናብ ኣሚን እሳታ ቪድዮ እውን ኣላትኒ ኣይ ውል ሸው እዩ ታሪክ ስለ ዝኾነ እዚ ክስነት እውን ክኽእል ኣሎ ለይትን መዓልትን ተሰማዕናዮ እውን ኣይገርመናን እዩ ስምዕዎ እዚ ነትኣኸል እዩ እዛ ናይ ወያነ ኢትዮጵያ ናታ ኩነታት እንዳተወድእ ዝኸደሉ ዘሎ እዩ ሰውራ ትግራይ ከም ላስቲክ ተመጢጡ ኣብ መወዳእታ ላስቲክ ተፈኒኻ ኣብ ትግራይ ትምለስ ወላ ሓንቲ ይብሉ ላስቲክ መጢጥካ መወዳእታ ትፍኖ ምለስ ዘይተርፍ ነገር እዩ ኣብ ምብራቕ ባዕሉ ፀኒሑ ኣብቲ ሕብረተሰብ ፀኒሑ ምእሱስነት ከይገበርካ ሓንቲ ክትገብር ኣይትኽእልና ከምኡ ስለ ዝኾነ እዮም ቻይና 1 ቢልዮን ስለዚ እቲ ፀወታ ተወዲዩ ክብሉ ከለዉ ኣቐዲሞም እዮም ነቲ ፀወታ ዘንብብዎ ነይሮም ገለገለ ሰብ ኣብ 2018 ብዝተዛረብዎ ኣሕዋት ህዝቢና ገለ ክብሉ ከለዉ they had a strategy ሓደ ስትራቴጂ ዘለዎ መንግስቲ ድማ ከምዚ ገይሩ ኣቐዲሙ ነቲ ነገራት እናሰርሓሉ ይፀንሕ ንዝበዝሐ ሰብ ሃንደበት ዘጋጠመ ይመስለካ ዋይ ትዕድልና ክፅብቕ ይብል እቲ ህዝቢ ኖ ዕድል ዝበሃል የለን ኣብ ከምዚ ስትራቴጂ ዝሰርሕ ሎንግ ተርም ስትራቴጂ ዘለዎ መንግስቲ ወይ እውን ኣተሓሳስባ ናይ ሻዕብያ 30 ዓመት ክቃለስ ከሎ ብስትራቴጂ ተዓዊቱ ወታደራዊ ሓይሊ ብስትራቴጂ ባፅዕ ከጥቅዕ ከሎ ስትራቴጂ ነይሩ ኣብ ኣፍዓበት ሻቻይ ወራር ክስዕር ከሎ ስትራቴጂ ናይ ሻዕብያ እዩ ዝነግር ኣቐዳማይቲ ታንክ ሃሪሙ ሰላሊዓ ትብል ደርፊ ብዙሕ ግዜ ሸቐለና ንሪኣ ነርና ሻቻይ ወራርሲ ከመይ ገይሩ ስትራቴጂ ናቱ ክሳዕ ክንደይ ሚሊታሪ ብሪልያንስ ከም ዘለዎ ኣብኡ እውን ኣርእዩ ነይሩ እዩ መጀመርዩ ይኮነን ሻዕብያ ሃዝ አ ግራንድ ስትራቴጂ ክንደይ ግዜ ነጊረኩም ኣለኹ ኣነ ስልጣን ተዝወሃበኒ ሓደ 100 ወይ 1000 ዝኾኑ መራሕቲ ናይ ሻዕብያ ጀነራላት ምገበርክዎም ነይረ ኣብቲ ግዜ ሰውራ ኩናት ዝመርሐ ኩሉ ጀነራል ምገበርክዎ ነይረ ወላ ሕጂ እውን ዘሎ ኤርትራ ብዙሕ ጀነራላት ክህልዋ እዩ ዝግባእ ክሊርሊ ኤርትራ ብዙሕ ጀነራላት ክህልዋ ወታደራዊ ስትራቴጂ ናቶም ኢስ ግራንድ ከምኡውን
politically strategy ናቶም it works አንጻር አሜሪካ ኣብቲ መጀመሪያ ኢለኩም ነይረ እንዴ አንጻር አሜሪካ ደው ኢሉ ዝመከተ አንጻር ናይ አሜሪካን ኤውሮፓን ደው ኢሉ ዝመከተ መንግስቲ ኣብ አፍሪካ ብጀካ ሻዕብያ የለን ዝፈተኑ ክሉ ኾልዮም ሰርቫይቭ ዝገበርዎ መንግስቲ እንተሎ ግን ኣብ ኤርትራ ዘሎ መንግስቲ ራዩ ፍተዎ ፀልዓዮ ቀይሕ በሎ ፀሊም በሎ this is a fact እዚ ኸ ታሪክ ተሰኒዱ ክነብር እዩ ግዜ ክልዎ እዚ ታሪክ እዚ ብዓብይ ክዝንተወሉ እዩ ስለዚ ሓንትን ናይ መወዳእታን ለበዋ ክንብላድና ታሪክ ዘለዎ ታሪክ ዝሰርሕ ወለዶ እዩ ነይሩና ብወታደራዊ ዓይኒ እዚ ገሊኦም ኣቢ ከም ዝተፃወተሎም ኣብቲ ገይም ንሻዕብያ ከም ደሽክዖ ኣብ ገለመለ በዓላቶም ቶም ናይ ኣቢ ፕሮፓጋንዳ ከምኡ ገለ ይብሉ እዮም ኖ ወይ ቢፎር ኣቢ ምምፅኡ እቲ ገይም ተፃዊትሉ ነይሩ ሻዕብያ ንኣቢ ድማ ቤላ ገይሩ ኣጣቂዑ ንስኻ ኢኻ ትመርሓና ንስኻ ኢኻ ኮኸብ ንስኻ ኢኻ ተስፋ ናይ ዞባ ኢሉ ቤላ ገይሩ ንስልጣኑ ከም ዝኸይድን ነቲ ዘድልዮ ዕላማ ባይ ዘ ወይ ህወሓት ስለምንታይ ካብ ኣዲስ ኣበባ ን4 ኪሎ ከም ዝኸድ ካብ ኣዲስ ኣበባ ንመቐለ ከም ዝሃደመ እዚ ጀነራል ለንቀነ ተዛሪብሎ እዚ አንተባሪየኩም ፀናዕኩ ኤግዛክትሊ ታ ቪድዮ ይረኽባኒ ኣብ ካልእ ግዜ ከምፃልኩሜ እሱ ኣብ ኣዲስ ኣበባ ኮይኖም ውግእ ክጅምሩ ስለ ዘይክእሉ እዮም ንመቐለ ከይዶም ኢሉ ስለዚ ኮለ ጌና ውግእ ክጅምሩ ምዃኖም ንፈልጦም ነርና ኢና ኢሉ ሻዕብያ ድማ ስለ ዝፈልጥ ኢና ኣብ ዘጣቃዓሉ ነይሩ ምክንያቱ ክልተ ግንባር ክኸፍት ክኸድ ኣለዎ ህወሓት ተገምጢሉ ንኣዲስ ኣበባ እትዩ ሞቢላይዝ ገይሩ ካልኣይ ግዜ ክመፁ ኣይደልን ነይሩ ስለዚ ነቲ ህወሓት ወታደራዊ ዓይሊ ናቱ ፅልዋናቱ ሓንሳብ እናሓዋሩን ከጥፎይ ሓሲቡ ነይሩ ኣጋጣሚ ስለ ዘድሓንዎ ግን ኣብ ሰለይ ኣሎ ግን እቲ ፖለቲካዊ ጥፍሽድና ድማ ክሳብ ሎሚ ቤላ ገይሩ ይፃወተሎም ኣሎ ነቶም ህወሓት እዚ ሻዕብያ ንቅድሚት ዝሓስብ ስትራቴጂ ኣለዎ ናይ ሆፕ ናይ ሎሚ መርሕነት ናቱ ካብቶም ኣያታቱ ተማሂሮም ነዚ ኩነታት እዚ ናብቲ ዝመፅእ ወለዶ ከስግርዎ ኣንሕና ድማ በታ ንእሽተይ ንሪኣ ዘለና ንፈልጣ ዘለና ናባኻትኩም ከነሰጋግሮ ክንፍትና ነቲ ንእሽተይ ወለዶ ነዚ ክምህሮ ነዚ ከነተሓሳስቦ ነዚ ከነፍልጦ ደስ ብለኒ ኣብ መወዳእታ መወዳእታ ናይዛ ቪድዮ ናተየ ኣብቲ ውድድር ይከታተል ኣለኹ ግን ናይ ኤርትራውያን ስለ ዘይረኣኹ ነዛ ውድድር ብሰላም ተወዲዮም ጥራዮም ስታርስ እዮም ንዓይ ኤርትራዊ ኣብዛ ቻነል 1700 ሰባት ይርኢ ኣለኹ ሕጂ ካብዞም 1700 ሰባት ድሓር እውን ክትርእይዎ ትኽእሉ እዮም ካልኦት ላይፍ ዘለዎ የዛረብ ዘለኹ ካብዞም 1700 ሰባት ነዚ ቻነል ትከታተሉ ዘለኹም ነፍሲ ወከፍ ናትካ ሓላፍነት ኣለካ ናይ ጂድራር ትሕዝቶ ዝከታተል ሰብ መጀመርያ ከም ግለሰብ ጥዑይ ሰብ ክትከውን ኣለካ ፊዚካሊ ሜንታሊ ኢንተሌክቹዋሊ ብኩሉ ጥዑይ ሰብ ክትከውን ክትክእል ኣለካ ኤርትራ ጥዑያ ሰባት እዮም ዘድልይዋ ሓያል ታሪክ ዘለዎ ሓያል ሕብረተሰብ ኢለ ኣብቲ ቅድሚት ዝዛረብ ፀኒሐ ንስኻ ብግልኻ ኣበይ ኮንካ ትሪኣ ኣለኻ እዛ ቪድዮ ኣይ ዶንት ኖ ኣብታ ዘለኻያ ግን ዩ ሃቭ ቱ ቢ ነዚያ ወላ ብቪድዮ እናረኣኹም ለብዋ ክበኩም ዝኾነ ኤርትራዊ ነዛ ቻነለይ ዝከታተል ናተይ ዕላማ ሓያል ኤርትራዊ መንእሰይ ንምህናፅ እዩ ሓያል መንእሰይ ዝበሃል ድማ በተሓሳስቡ ብኣካላቱን ኮላይ ኣካላቱ ጥዕና ዘለዎ ጥዑይ ኣካላት ክህልዎ እየ ዝደሊ ጥዑይ ኣካላት ክህልወካ ኣሎ ጥዑይ ኣእምሮ ክህልወካ ኣሎ ጥዑይ ቁጠባ ክህልወካ ኣሎ ምዚኦም ሕጂ ኣብቲ ውድድር ዘለዉ ከቀናብራማ ኣብዚ ስፖርተኛታት ምሳቶም ስለ ዘለና ዝኾነ ናቶም ተሪያርዴት ክበኩም እየ እዞም ስፖርተኛታት ናትና ካበይ ናበይ በፂሖም ኣለዉ ክንብል ከለና ንዓኻ ከም ግለሰብ ኣበይ ኮንካ ትሪኣ ኣለኻ እዛ ቪድዮ ኣይፈልጥን እየ ግን ከም ግለሰብ ዘተሓሳስበካ ንስኻ ሓያል ክትከውን ክትፅዕር ክትክእል ኣለካ ትምህርቲ ተምሃር ገንዘብካ ፅቡቅ ጌርካ ሓዝ ቁጠባኻ ኣስተኻኽል ምስ ሓውኻ ይትበኣስ የማንካን ፀጋምካን ዘሎ ሓውኻ ወላ እውን ፖለቲካ ፍልልይ ምሳኻ ይሃልዎ ምሱ ዘበኣስ የብልካን ኤርትራ ውሑድ ህዝቢ ዘለዋ ስለዚ ንሕና ተመኻኺልና ንፀላእትና መፍትቶም ኣይንኹን ህዝቢ ኤርትራ ምስጢር ዓወቱ ሓፂን ዘለዎ ወይ ካልእ ዘለዎ ኣይኮነን ሓድነት እዩ ቀደም ከምኡ እዩ ሎሚ ከምኡ እዩ ስለዚ ኣብዛ ቻነለይ ትከታተሉ ሰባት ንስኻትኩም ፅቡቃት ኣምባሳደር ናይ ኤርትራ ክትኮኑ እየ ዝደሊ ልክዕ ከምቲ ኣነ ክኾነ ዝደሊ ለይትን መዓልትን ክደክም ከለኹም ጥዕና ናተይ ክሕሉ እየ ዝደሊ ፊዚካሊ ሄልቲ እንተኮይነ ጥራይ ንሃገረይ ክጠቕማ ዝኽእል ንሕብረተሰበይ ክጠቅም እንተኮይነ ብኣካል እውን ጥዕና ክህልወኒ ኣለዎ ስለዚ ኣካላዊ ክንክን ናትካ ክትገብር ክትክእል ኣለካ ስድራኻ ክትከናኸን ክትክእል ኣለካ ብዝተኻለካ መጠን ምክንያቱ ስድራኻ ዝመፅእ ወለዶ ስለ ዝኾነ ብቁጠባ ሓያል ክትከውን ኣለካ ምናልባት ሎሚ ኣብዛ ሰዓት እዚኣ ከይትገብሮ ትኽእል ኢኻ ግን ድሕሪ 2 ዓመት 5 ዓመት 10 ዓመት ሕብረተሰብና ንዓኻ ይፅበ ኣሎ ንስኻ እውን ግደ ኣለካ ከምታ ብኤርትራ ዘሎ ህዝቢ ስኑ ነኺሱ ነቲ ዓብይ መስገደል ሰጊሩ ዓብይ ታሪክን ጅግንነትን ዝሰርሕ ዘሎ ንስኻ ድማ ኣብታ ዘለኻያ ብዙሕ ነገር ክትገብር ትኽእል ኢኻ ንፅባሕ ንጎሆ ድማ ተስፋ ናይቲ ሃገር ኢኻ ፖለቲካዊ ኣፈላላይ ክህልወካ ክእል እዩ መረዳእታ ናትካ ካልእ ክኸውን ይኽእል እዩ ነባሪ ፖለቲካ የለን ነባሪ መንግስቲ የለን ነባሪ ፕሬዚደንት የለን ነባሪ ፖለቲከኛ የለን ሃገር ግን ነባሪት እያ ትኸውን ተሰሪሕካ ኣላ
كم ኤርትራ ሃገር ነባሪት ክትኮን ኣይትኽእልኛ ስለዚ ሰሪሕካ ኣላ ፀላታ ሕጂ ኣነ ነዛ ቪድዮ እናገበርኩ ከለኹ የንባሃቁ ኣለዉ ነቲ ሃገር ኩሕጥዋን ከይውሕጥዋን ግን ናቶም ምርጫ ስለ ዝኾነ ኣይኮነን ነቲ ሃገር ኩሕጥዋ ድዮም ኣይውሕጥዋን ድልየት ስለ ዘይነበሮም ኣይኮኑ ዘይውሓጥዋ ክሳብ ሕጂ ስለ ዘይክእሉ እዮም they cannot ዓቕሚ የብሎምን ኤርትራ ከም ኤርትራ ዘላ ብድንጋፀ ናይ ኢትዮጵያ ወይ እውን ናይ ሱዳን ወይ እውን ናይ ገለ ኣይኮኑ ኩሉ እኮ ፈቲኖም እዮም ኩሉ ጠያይቶም እኮ ተጠቂሞም እዮም it didn't work ኣይሰርሐን ድሕሪ ሕጂ ድማ ክሰርሕ ኣይኮነን ህዝቢ ሓድነቱ ክሳብ ዘደልደለ ምስጢር ናይ ዓወት ናይ ኤርትራ ሓድነት እዩ ሓድነት ከዓ ለይትን መዓልትን ክሰርሓሉን ክደኽመሉን ክትክል ኣለካ ውፅኢት ናይቲ ነዊሕ ድኻም ድማ ሓድነት ዘለዎ ሕብረተሰብ ትሃንፅ እዚኣ እያ ለበዋናተይ ሓንቲ ናይ መወዳእታ ቼክ ክገብረልኩም እየ ነቲ ኮርሶ ዝኾነ እንተሎ ያ 22.5 ኪሎ ሜትር ተሪፍዎም ኣሎ እንተኾነ እቲ ፖጋቻ ቅድሚት ስለ ዘሎ ኣይ ዶንት ቲንክ ከርክብዎ ዝኽእሉ ብሓደ እንተመፂኦም ግን ፅቡቕ ነገር ይምነየሎም ናይ ሎማ ኣርእስቲ እዚ ጉዳይ ላይክ ግበሩ ሰፖርት ግበሩ ናትኩም ሪቶ ናትኩም ሓሳብን ግደፉ ከም ወትሩ ድማ ነዚያ ቪድዮ ከም መፋነዊት ክገብረልኩም እየ ንዓናይ መንእሰይ ክትብላሰይ ንዑናይ ቆልዑ በለስን ዓካትን ክትበልዑ ገቦ ገቦ ኣኽራን ዝሰፈርካ ኣብ ወፃኢ ነዊሕ ዝኸርተትካ ፋሕ ጭንግር ሒልና ወይ ለሓውካ ንመን ምስ ተዓሞ ክትዕመካ ንዓናይ በል ካብ ሚላን ሮማ ዓዲ ጥልያን ካብ ሙኒክ ክሳብ ጃፍ ዓዲ ጀርመን ካብ ግሪክ ፈረንሳ ካብ ኔደርላንድ ዴንማርክ ስዊድን በዓል ሎንዶን ንዑናይ ዓዲ ናናብ ወለዲ ንመለስ ኤርትራ ንኽትሕደስ ንዓናይ መንእሰይ ክትብላሰይ ንዑናይ ቆልዑ በለስን ዓካትን ክትበልዑ ካብ ሚላን ሮማ ዓዲ ጥልያን ካብ ሙኒክ ክሳብ ጃፍ ዓዲ ጀርመን ካብ ግሪክ ፈረንሳ ካብ ኔደርላንድ ዴንማርክ ስዊድን በዓል ሎንዶን ሰሜን ኣሜሪካ ዋሽንግተን ኒውዮርክ ሰጊርካ ወላ